ትጽቢት ወይ ብድሕሪኡ 1970፣ 1971። ኣብ ሪጋ ዘለኹም ምልክት ክትብሉ ዶ ትኽእሉ ብኽብረትኩም ወይ ብኽብረትክን? ኦኬ፣ ጎ ኦን። ሰላም ሰላም፣ ከመይ ኣምሲኹም? ስማዕ ኣሎ? ኦኬ፣ ሰላማት ሰላማት። ሰውራ ሓቢብቲ፣ ከመይ ኣለኺ? እንቋዕ ድምፅኺ ሰማዕና። ድሕሪ ክንደይ ሰሚዐኪ ያ ረኺበኪ ይፈልጥን፣ ክንደይ ጌርና ማለት እዩ። ኣደ ኩሉ ንኩሉ ነገር ፅቡቅ እዩ። እቲ ዘጋጥም ዘሎ ነገራት ክትፈልጦ ክተብሎ ፅቡቅ እዩ። ብዙሕ ሕቶታት እውን ኣነ ነይሩኒ ኣብቲ ዝግበር ዘሎ፣ ግን ድሕሪ ሕቶታትካ ዘይምለሰልካ ኮይኑ ከዓ በቃ ስኢልካ ትቕፅል ማለት እዩ። ሕጂ ነቲ ዝቕፅል ናይ ኩሉ ዝተጀመረ ቅድሚ ሕጂ ብዙሕ ከም ዘሎን ቀፃሊ ናይቲ ዝሓለፈ ቃልስታት ምዃኑን እየ ደኣምን። ንዝኾነ ነገር ግን ኣብቲ ክግበር ከሎ በዓል መን ኣለዎ፣ ከመይ ኣሎ ኢልካ ትሓትት እንዲኻ። ሕጂ ኣብቲ ሕቶታትካ መልሲ ኣይትረክብን፣ ትውሰን፣ ብጎኒ ተፀጊዕካ ትብል ማለት እዩ። ግን እቲ ቃልሲ እቲ ዝግበር ዘሎ ግን ክዕወት ከዓ ትፅዕር ብሓንሳብ ኮንካ። ሕጂ ኣብቲ ሕቶስ ከም ትጓነየሉ ነገራት እውን ይፍጠር እንድዩ። ሕጂ ብኸምኡ ትቕፅል፣ እስከ ክንሪኦ ኢና ኢልካ ከዓ ቀፃልነት ናይቲ ቃልሲ እዩ። ጀመርና ክብል ከሎ ሰብ ጀመርቲ ኣይኮናን። ቀፃሊ ካብቲ 1961 ዝተጀመረ ቃልሲ ቀፃሊ እዩ። ሎሚ ሓደ ኣኼባ ሓድሽ ይምፃእ እምበር ቀፃሊ እዩ ኢልኪ ኣነ ዝዛረብ ማለት እዩ። ሓድሽ ናይ ሎማዓንቲ ዝተጀመረ ከምዘየሎ እዩ ክእመን ዘለዎ። ሕጂ ኣብቲ ሕቶታት ክመፅእ፣ እቲ ዝግበር ዘሎ ንዓኻትክን ዘጠቓለለ ኣይኮነን ድዩ? ትፈልጥኦ ነገራት እውን ኣይነበረን ድዩ ኣብ ዝብል እቲ ናተይ ሕቶ። እዚ እቲ ናተይ ሕቶ ማለት እዩ። ምክንያቱ ኣነ ንስኻትክን ኣብቲ ጉዳይ ዘለኽን ኮይኑ እዩ ዝስማዓኒ ነይሩ። ግን ኩሉ ግዜ ሕቶይ እንታይ ኣሎ ዝግበር፣ እንታይ ክተሓጋገዙ ዝኽእል፣ እንታይ ኣሎ ክንፈልጦ ዘለና ኢለ እየ ድሓትት ነይረ። ሕቶይ ተመሊሱለይ ኣይፈልጥን እዩ። ግን ኣብ ቀፃሊ እተን ዘለዋ ዝፈልጠን ሓደ ሓደ ስለ ዘለዋ ብኸምኡ ንቕፅልና ማለት እዩ። ስለዚ ኣብቲ ዝግበርሲ እንታይ ኣሎ፣ እስኻትክን ተሳትፎ ናትክን እንታይ እዩ፣ እንታይ እዩ ከዓ እቲ ዝግበር ዘሎ፣ ትፈልጦ ነገራት እንተሎ፣ ካብቲ ኣነ ዝፈልጦ ተወሳኺ ወይ ከዓ ካልእ ነገራት እንተሎ ክትነግራኒ ማለት እዩ። ምክንያቱ ፈልጥ ስለ ዝነበርኩ ቅድሚ ሕጂ ዝተገብረ ናይ ደቂ ኣንስትዮ ሰለስተ ግዜ ኣርባዕተ ግዜ ዝተገብረ ስለ ዝነበረ፣ ኣብቲ ተሳተፍኩሉ ተሳተፍኩሉ፣ ኣብቲ ዘይተሳተፍኩሉ ከዓ ኣይተሳተፍኩን። ስለዚ እቲ እሱ ክፈልጥ እደሊ ማለት እዩ። ብጣዕሚ የቐኒለይ፣ ድምፅኺ ምስማዐይ ብጣዕሚ እየ ተሓጒሰ። ኩላትኩም ኣብዚ ዘለኹም ቅድሚ ሕጂ ዘይሰማዕኩኹም ሰላም ሰላማት ይብለኩም። ማይክ ፍሪ። የቐኒለይ ድማ ንኩሉ። ቴንክ ዩ። ይስማዕ ዶ ኣለኹ? ኦኬ፣ ክብርቲ ሓፍትና፣ ነዊሕ ኮይኑወኒ ትፅቢት። ናይ ብሓቂ ኣነ እውን ድምፅኺ ምስምዐይ ናይ ብሓቂ ደስ ይብለኒ። ተጣፊእና ኢና፣ ሓደ ሓደ ግዜ ኣቱ እየ፣ ሓደ ሓደ ግዜ እውን ሰሚዕ ኣቢለ ይኸይድ ማለት እዩ። እቲ ግዜታት ገለ ቁሩብ ይሓፅር ስለ ዘሎ እዩ። ሕጂ እንታይ ክብል ኢለ፣ ናይ ትፅቢት ሓፍትና መልሲ እንታይ እዩ? ኣብቲ ዝግበር ዘሎ ናይ እቲ ሕጂ ዝግበር ዘሎ ጉዳይ ኣይፈለጥናዮን ፀኒሕና። ከመይ እዩ ዝኸይድ ዘሎ፣ እንታይ እዩ ዝግበር ዘሎ፣ ገለ ሓበሬታታት ምሳና ዘለዋ ኣለዋ ማሕበር ሓበሬታ ንፈልጥ ፀኒሕና። ብወገንና ግን ሕጊ እቲ ዕድመ ክግበረልና ከሎ ነዚ ማሕበር ግሉፅነት ዘለዎ፣ እቲ ብሕጋዊ ኣሰራርሓ ብዕድመ ክዕደም ከሎ እቲ ሓደ ዝዕድመካ እንታይ ኣጀንዳ ሒዙ ዘሎ ዘይፈለጥካ ሱቕ ኢልና ከይድና ኣይንሳተፍን ኢና። ሕጂ እዚ ከምዚ ክንብል ብዙሕ ኢና ተኺኽና። ሕጋዊ ኣሰራርሓ ኣለና። ኩሉ ነገር ዓድማና፣ ክትዕድማና ከለኽን ግን በቲ ሕጋዊ ኣሰራርሓና ብፅሑፍ። ፅሑፍ ከዓ እንታይ እዩ ከሎ እንታይ ይገብር ዝብል ካብ ሕሉፍ ተመክሮታት ተዓዲምና ከይድና ኣብ ዘይንደልዮ ኣጀንዳታት ኣቲና ነርና ኢና ቅድሚ ሕጂ። ስጋዕ ተፀናቢሩ ብግዲ ተፀናበር እቲ ማሕበርካ እውን ዝብል ዓይነት ዘይ ዲሞክራሲያዊ ማእከልነት ማለት እዩ። ንሕና ግን ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ክንብል ከለና ግን እቲ ዲሞክራሲያዊ ማእከልነት ንሰርሓሉ ኢና። ከምቲ ኣብ መንጎ ኣባልን ፈፃሚትን ኣብ መንጎ እቲ ዘሎ ሸነኻት ምስቲ ኩሉ ሕብረተሰብ ኤርትራ ኣብነታውያን ደቂ ኣንስትዮ ኮይንና ዲሞክራሲያዊ ቃልሲ ዝእመን ማለት እዩ። እዚ ጉዳይ እዚ ዘጓንፈና ዝኾነ ነገር ግሉፅነት ትራንስፓረንስ በጭራሽ ዘይብሉ ዘይንፈልጦ ከዓ ክንኣትዎ ኣይንኽእልን። ስለዚ እቲ ምፅንባር ክበሃል እኮ ብሓንሳእ ልዝብ ቅድሚ ሕጂ እውን ተገይሩ ነይሩ እዩ ኣብ ጀርመን ብሓባር ኮይንና ነቲ ጉዳይ ግን ማሕበርካ ፍሪስካ እዚ ንብለካ ዘለና ንብለክን ዘለና ስምዑ ዝበሃል ምንብርካኽ ግን ኣየፍቅድን እዩ እቲ ውሽጣዊ ሕግና። በዚ መሰረት ስለ ዘሎ ሕጂ እውን እንተኾነ ዝኾነ ምንቅስቃሳት ዝካየድ እንተ ደኣ በቲ ሕጋዊ ኣሰራርሓ ፀዊዐን እዚ ንገብር ኣለና እሞ ምሳና ዝብል ኣብቲ ሕጂ ዝካየድ ዘሎ ድቕ እዩ ዝበላ ነዚ ማሕበር ኣንፃር ኮይነን ከፍርስኦ ዝደልያ ዝተፃረርኦ ብዘይ ሓደ ምኽንያት ባእሲ የለ ገለ የለ ኮይነን ገዲፈንኦ ዝኸዳ ደቂ ኣንስትዮ እየን ዘለዋ። ገዳይም ተቓለስቲ ቃልሲ ዝፈልጣ ኣብነታውያን ክኾና ዝግባእ ናይ ሓድነት ክሰርሓሉ ጥራሕ ዘይኮነ ዝፈልጥኦን ዘለልዮኦን ክገብርኦ ዘለወን እየን። ኣይገበርኦን። ክገብርኦ እውን ደልያ ድየን? ንሕና ንዕድም ዓደምቲ ኢና ናይ ቃልሲ መኣዲ ይኹን ነቲ ኩሉ ነገር ናይ ሓድነት ኣብዚ ተባሂልና ጥራሕ ዘይኮነ ንሱ ኢና ክንሰርሕ ንውዕል። ኣብቲ ናይ ዞባ ፈፃሚት እንታይ እሞ ክንገብር ከመይ እሞ ክንብል ናይ ሃገር ጉዳይ ዝኸውን ኣሎ ህዝብና እንታይ ይገብር ኣሎ እዚ ኣሰራርሓና ከም ዝኸውን ኣሎ እቲ ዲያስፖራ ክንኣልዮ ይከኣልና። ስለዚ ኩላህና ነብስና ንሓትት። እዚ ነፃ ማሕበር ደቂ ኣንስትዮን ሰላምን ዲሞክራሲን ግን ካብ መጀመርታ መሪሕነት ስጋዕ ለይቲ ሎሚ ስለ ዘለና ግን ክንዓርቕ ክንኣሊ ክንሕብሕብ ንዕነ ክንብል ኣሳታፊ ክኸውን እዩ እቲ ዝዕድም እቲ ውሽጣዊ ሕጊ። ብመሰረት እዚ ንሪኦ ዘለና ግን ኣነ ብወገነይ ዘይሓድነታዊ ኩነታት ዝካየድ ዘሎ ወጊድ እየ ዝብለን። ኣብ ዘየድሊ ሓሸውየታት ዘይፍሉጥ ሸቐጥ ናይ ደቂ ኣንስትዮ ጌርካ ዝኽየድ ገለ ብገንዘብ ይሽቅጥ ማለት እዩ። ገንዘብ ኣቢለን ከዓኒ ኣብቲ መንግስታት ከይደን ክንዝለዋና ትበሃል እንድሕር ኮይኑ እተን ደቂ ኣንስትዮ ዘይፈልጣ ነዚ ክብላ ከለዋ ግን ንሕና ካብቲ መሰረት ነተን ደቂ ኣንስትዮ መሰል ጓል ኣንስተይቲ ክትብል ከለኻ መሰላ ብኩሉ መዳያት እዩ ሙሽቶ ሸቂጥ ትብል ጓል ኣንስተይቲ ነታ ጓል ኣንስተይቲ ክትሽቅጥ ከላ እንታይ ኮይኑ ይስማዕ? ናይ ተቓላሳይ ባህርያትን ጠባይን ኣይኮነን። ስለዚ ዝኾነ ከዓ ንኩሉ መዳያት ዝዕንቅፅ ንጓል ኣንስተይቲ ክረግፅ ዝደሊ ገለ እቲ ማሕበር ኣየፍቅድን እዩ። ስለዚ ኩሉ ነገራት ብቃልሲ ዓይኒ ሪኣ እታ ነፃ ማሕበር ኣንስትዮን ዲሞክራሲ ዞባ ኣውሮጳ ኣብ መሪሕነት ዞባ ዘለዋ ብዞባ ዝቆመት እያ። መሪሕነት ዞባ ኣለዋ እሳተን ዝኣማላታ ኣብዚ ኣለዋ ገለ ሻህላ ፀጋ ኣነ ማለት እዩ። ኣብዚኣ ፍራሕ ከማን ኣደ ወንበርና ሪኣ ፀኒሐ መስለኒ ኣልዒላ ነይራ ኢዳ። ስለዚ ከምዚ ባዕላ ክገልፃ እውን ክሕብራ እውን ይኽእላ ማለት እዩ። እዚ እዩ ዝመስል ስለ ዝኾነ እምበር ንሕና ዘይሰላም ዘይዲሞክራሲያዊ ምእክልነት ክንገብር ዘይሓብሓብን ዘይኣሳታፍነትን ዘይግሉፅነትን ክንገብርን ኣንፃር ዝኾነ ነገር ምንቅስቃስ ኣይኮንናን ዘለና። ዝንቀሳቀስኦ ዘለዋ ግን ማሕበርካ ኣጥፊእካ እስኻ ኢልናካ ስማዕ ንገብሮ ዘለና እውን ደግፎ ዝብል እዩ። ናይ ምንታይ ምዃኑ ዘይተፈልጠ ግን እቲ ሕጋዊ ኣሰራርሓ ግን ፅሑፍና እዩ። ብሕጋዊ ኣሰራርሓ ድማ ተመፂና እቲ ኣጀንዳ ንፈልጥ ማለት እዩ። እዚ እዩ እቲ ክግበር ዝግባእ። ብከምዚ ንፈልጦ ነገር ብዛዕባ እዚ ምንቅስቃሳት እዚ ኩሉ ኣይንፈልጦን ኢና። ጥራሕ ንዓ ተሳተፍ ዘብል እንድሕር ኮይኑ ግን ከይድካ ከም ደቂ ኣንስትዮ ክትሳተፍ ደኣ ትኽእል እምበር ምንም ነገራት ልፍንቲ ንገብረሉ እውን የለን። ሕጂ ምስኣተን ንምንታይ ከምዚ ዝብለኩም ዘለኹ ብግሉፅነት ኣሚረልኩም ኣለኹ። እዚኣ ትፅቢት ሓቂ እዚኣ እያ ዘላ ብመሰረቱ ማለት እዩ። ስለዚ ኣፍራሕ ይሪኣ ኣለኹ። ማይክ ኣልዕልዮ ኣፍራሕ፣ ማይክ ክልተ እዩ ዘለዎ መስለኒ። ማይክ ከተልዕሊ ትኽእሊ ኢኺ። ኣሎ ሰላም ሰላም፣ ይስማዕ ዶ ኣለኹ? ይስማዕ ዶ ኣለኹ? እስኪ ሓደ ሓደ ግበሩለይ። ኦኬ ኣሕዋት፣ ከመይ ኣምሲኹም? ኩላትኩም ንመጀመርታ ግዜ ትዛረብ ዘለኹ። ኦኬ፣ ጌጋታት ክህልወና ይኽእል እዩ፣ ግን ሓኒ ትጽመሙኒ ማለት እዩ። ኣብታ ናይ ዓንተቦይ ናይ ሰውራ ሓንቲ ሓፍትና ሓቲታ ነይራ፣ ከምዚ ናይ ብሓንሳብ ምስራሕ ስኒ ንምንታይ ብሓንሳብ ኮንክን ዘይትሰርሓ ትብል ነይራ። ሓንቲ ሕቶ ነይራ። ሕጂ ንሳ ንክምልሳ ኢለ እዩ። ቅድሚ ሕጂ ነይረን ካልኦት ናይ ደቂ ኣንስትዮ ማለት እዩ። ብሓንሳብ ኮይንና ኣብ ሓደ ኮይንና ንስራሕ ተባሂሉ ማለት እዩ። ኦኬ ኢልና ከይድና። ነዚ ብዙሕ ነገር ብዙሕ ነገር ኣለዋ ኣሕዋትና ናብዚ ፅዒርናሉ። ኣብቲ ዝፀዓርናሉ ግዜ ግን እዘን ሕጂ ናይ ዝመፅእ ዘሎ ቀዳም ሰንበት ዝግበር ዘሎ ኣኼባ ማለት እዩ ጠጠው ኢለንን መኪተናና። ምክንያቱ እንድሕር ምዘን ሰባት እዚኣተን ተሓኮንክን ወይ ከዓ ምስኣተን ልፍንቲ ኮይንና ክንሰርሕ ኢና ስለ ዝበልና ድሕሪ ትሰርሓ ኮንክን ግን ንሕና የለናሉን ይብላ ነይረን ማለት እዩ። ስለዚ ከምዚ እንዳገበራ ነቲ ማሕበር ንኸዓ ክብላ እንድሕር ዝፅዕር ኮይኑ ሓደ ሰብ እሞ ከዓኒ ተመሊሱ ያ ሓደ ድኳን ነይሩካ ነቲ ድኳን እንዳዓፀኻ ካልእ ድኳን እንዳኸፈትካ ሽምዝና ንክትረክብ እንድሕር ኮይኑ ኣነ እዚ ቃልሲ ክኸውን ኮይኑ ኣይስምዓንን ማለት እዩ። ስለዚ እተን ከምኡ ኢለን ሽዑ ዝመከታና ሕጂ ኣብዚ ግዜ እዚ ኣብዛ ትግበር ዘላ ዋናታት ኮይነን ዝሰርሓሉ ኣለዋ። ወከመይ ገይረን ደኣ እሞ ሕጂ ደኣኒ ምዘን ሰባት እዚኣተን ንክሓብራ ኢለን ተኣሽሙ ክኾና ኣለዋ ማለት እዩ። እዚ ሓደ። ካልኣይ እዚ ናይ ደንሃክ ክግበር ከሎ ከማኒ ብዙሕ ነገራት እየን ዓናቒፈናና ጉባኤ ስለ ዝነበረና ንሕና ማለት እዩ። ካባና ኣባላት እውን ድኸዳ ነይረን ኣብኡ። ኣብኡ ኮይነን ግን ነቲ ማሕበር ክጭፍልቓ ድሓሰባ እውን ብዙሓት ነይረን ማለት እዩ። ኣነ ብውልቀይ ማለት እዩ ንዕነ ግደፋ ንዕ ግደፊ ከምዚ እንተኾነ ከምዚ ክንገብር ኣለና ኢለ ብዙሕ ነገር ፅዒረ ማለት እዩ። ግን ካልእ ዓላማ ስለ ዝሓዛ ግን ነታ ናይ ደንሃክ እየን ተጓይናላ ማለት እዩ። ንሕና ብሓደ ኢድ ኮይንና ንስራሕ። ሕጂ እውን እዚ ማሕበርና ናይ ሰላም ማሕበር እዩ። ሕጂ እውን ኣብ ጎኒ ካልኦት ኮይንና ንክንሰርሕ ድልዋት ኢና። ቀደም እውን ከምኡ ኢና፣ ሕጂ እውን ከምኡ ኢና። እቲ ቀደም ዝተገበረ ህዝባዊ ዘተ ተባሃለ ከማኒ ብኣና ብደቂ ኣንስትዮ እዩ ተገይሩ ነይሩ። ስለዚ ሲ ንሕና ንሰላም ንደሊ ሰባት ኢና። ሰላም ንደሊ ኢና። ሰላም ክንገብር እውን ምስ ዝኾነ ይኹን ኣብ ጎንኡ ኮይንና ክንቃለስ ኢና። ስጋብ እዚ መፂኡና ዘሎ ዓማፂ መንግስቲ ስጋብ ነውድቕ ማለት እዩ። ነቲ ከም መንግስቲ ሰብ ዝኣምነሉ ማለት እዩ። ነዚ ስጋብ ነውድቕ ብሓደ ኢድ ኮይንና ክንቃለሶ ኢና። ሕጂ ካብኣተን ተፈሊና ማለት ኣይኮነን። ግን ከ ያ ንሕና ማሕበርና ኣለውና፣ እሳተን ድማ ማሕበር ከፍታ ኣለዋ። ኣነ ክነግረኩም እንድሕር ኮይነ ኣነ ካብተን መጀመርታ መስራቲት እየ። ካብ ገዛና ናይ ደቂ ኣንስትዮ ኣሎ ከምዚ ኣሎ ኢለን እየን ኣውፅኤናና። ኦኬ ወፂና እቲ ማሕበር ተመስሪቱ ጋና እግሪ ከይተኸለ ከሎ ክንደይ ፀገማት መፂኡ። ከምኡ እንዳገበራ ከምኡ እንዳገበራ እንዳግደምኦ እንዳግደምኦ ክመፃ ፈቲና። ሕጂ እውን ንዕኡ ጥፊእካ እዩ ካልእ ንምምስራት ተሃቂኑ ዘሎ ማለት እዩ። ኣንተቦይ እውን መን ኢኻ ነርካ ኢልካ ነርካ። እዚ ናይ ሕጂ ዘሎ ኣኼባ ቀፃልነት ድማ ናይ ወርሒ 6 ኣለዎ ኢልካና ነርካ። ልክዕ እዩ ኣሎ። ከምኡ ጌርና ኢና ትቅድም እውን መስሪትናዮ ነርና። ምእንታን ኣነ ክነግረካ ከምዚ ኣሎ ኢለናና ኦኬ ኢልና። ቅድም ብናይ ኤሮፓ ተጀሚሩ፣ ዳሕራይ ድማ ብናይ ዞባታት ተባሂሉ፣ ብናይ ዞባታት ጌርና ድማኒ ከከም ደለና ጨፈርና ድማኒ ተኣኪብና። ናይ ጀርመን ከምኡ፣ ናይ ካልእ ከምኡ፣ ናይ ካልእ ከምኡ ኮይኑ ስጋብ ኣርባዕተ ጉባኤ ከዓ ተኻይዱ። ስለዚ እንድሕር ጌጋ ኣለዎ ኮይኑ እዚ ማሕበር እዚ እቲ ጌጋ ኣለዎ ዝበሃል እንድሕር ኮይኑ ማለት እየ ካብኣተን ክእርምኦ ድዩ ዝግበአን? ንዑ ኣሪምካ ዲኻ ንቕድሚት ክትቅፅል ዘለካስ ዋላ ነቲ ዘሎ ይጨፍለቕ እሞ ንዕና ንሕና ንብሎ ዘለና ይኹን እንድሕር ክብለኒ ኮይኑ ሓደ ሰብ ኣይክገብሮን እየ ማለት እየ። ምክንያቱ ኣነ ንዕ ድኳን ክዓፂ ድኳነይ ክፈት እንድሕር ትብለኒ ኮይና ሓንቲ ሰብ ወይ ሓደ ሰብ ቁሩብ ትለይ እንታይ ሽሙ የብለካ። ግን እንሻኣላህ ድማኒ ሓደ መዓልቲ ሓደ ኮፍ ኢልና እውን እኮ ደይንሰማማዐሉ ወይ ከዓኒ በብደለና ማሕበር ኮይና ሓደ ኢድ ኮይና ከማኒ ክንሰርሕ ንኽእል ኢና እኮ ወላ ሓንቲ። እሱ ማሕበር ተኺለን ማለት ንሕና እቲ ማሕበር ከም ዘለዎ ሒዝናዮ ማለት ያ እንድሕር ደኣ ብሓደ ዓላማ ኮንካ ብሓደ ኢድ ኮንካ ክትሰርሕ ኮንካ ከማኒ እዚ ከማን ሓደ ዓወት እዩ ማለት እዩ። እንሻኣላህ ከዓኒ ኩላህና ኢደ ኢደ ኢልና ድማ ንዕውቶ ንኸውን እዚ ዓወት እዚ ኢለ ይምነ ኣነ ማለት እዩ። ከም ኣደ ከም ጓል ኣንስተይቲ ማለት እዩ። ስለዚ ኣሕዋት ማይክ ፍሪ ገለ ነገር ተሎ ግን ክምልስ እኽእል እየ። ግን እዚኣ ንኸብርሃ ኢለ እዩ። ምኽንያቱ ሲ ክንደይ ግዜ ፅዒርና ኢና፣ ክንደይ ግዜ ተገይሩ እዩ፣ ክንደይ ግዜ ኮይኑ እዩ። ግን ተን ጠጠው ኢለን ዝመከታና ሕጂ ከዓኒ ጠጠው ኢለን ካልእ ገብራ ስለ ዘለዋ ቁርብትለይ እዚ ከማኒ ካልእ ኣቕጣጫ ዝሓዘ ኮይኑ ይስምዓካ ማለት እዩ። ስለዚ እዚኣ ክብል ይደሊ። ማይክ ፍሪ ኣሕዋት። ኦኬ፣ ታንክ ዩ፣ ታንክ ዩ። ስማዕ ኣለኹ ዶ? ስማዕ ኣለኹ። እወ፣ ዝያዳ ሕቶታት ከልዕል ዝኽእል መብርሂ እንዲኽን ሂብክናና። ዝያዳ ሕቶታት ቁሩብ ኣብኣ ከነብርሀን ክትጽመሙና ኣብ ሪጋ ዘለኹም። መኪታናና ኢልክን ሕጂ ዝመከታና ኣለዋ። መን እየን እተን ዝመከታኽን? ውልቀ ሰባት ድየን ወይሲ ከማኽን ማሕበራት እየን? ወይ ማሕበር እየን? ክንጽረና መታንሲ ስለምንታይ እዩ? መን እዩ? ትጽምና ኣለኹም፣ ዶ? ከዲጃ ኣለኹ። እተን መልሲ። ክምልሰላ ኣነ? ያ። ጽቡቕ፣ ክምልሰላ ጽቡቕ። ከዲጃ? መልሲ። ጎ፣ ጎ ነፍራሕ። ኦኬ። እተን መኪተናና ዝብለካ ዘለኹ ሰባት ምሳና ኣብ ውሽጢ ማሕበር ዝነበራ ማለት እየ። ምሳና ኣብ ውሽጢ ማሕበር ኮይነን ንዕነ ከምዚ ኢለን ካልኦት ማሕበር ይፅውዓን ኣለዋ፣ ብሓደ ተኣሽ ኣለዋ እሞ፣ ኦኬ፣ እቲ ማሕበርና ሕጊ ስለ ዘለዎ፣ ልፍንቲ ስለ ዝብል ብኸምኡ ክንከይድ፣ ኦኬ፣ ከይድና ግን ምስኣተን ተሳቲፍና ነቲ ነገር ነብርሃዮ ተባሂሉ። እንድሕር ንስኻትክን ናብዚ ቦታ እዚ ትኸዳ ኮንክን ንሕና ኣይንድግፎን ኢና ኢለናና እየ ዝብለካ ዘለኹ። ካብተን ምሳና ማሕበር ዝነበራ እየ ዝብለካ ዘለኹ። ምሳና እንከለዋ እኳ እየን። እተን ካልእ ማሕበር ኦኬ። ምስ ፅውዓና ኣለዋ ንሰላም። ተረዲኣትኒ ሕጂ። ማለት ከምዚ ኣብ እወ። 2009 ኣብ ናይ ባይቶ ዝተረኣየ ኣብ ማሕበራት ላላ። ዝተመቓቐላ ማሕበራት ነይረን። ንኺድ፣ ገለ ማሕበራት ክንከይድ ኣለና ዝብሉ ኣባላት ነይሮመን። ገለ ኣብ ከምኡ እውን ከምኡ ተርእዮ ዓይነት ነይሩ ማለት እዩ። ሕጂ እውን ኣብዚ ማሕበርክንሲ ከምኡ ተርእዮ ኣጋጢሙክን ማለት እዩ። ናብዚ ነዚ ሕጂ ዝኸይድ ዘሎ ፃውዒታት። ኣነ ክስታይ ክገብሮ እየ ዝፍትን ዘለኹ። እቲ ይድገም እዩ ዘሎ፣ እቲ ክስታይሲ፣ እቲ ታሪክ ይድገም ኣሎ ማለት ብዙሓት ቅስቃሳት፣ እዚ ናይ ዋዕላ ኣዋሳ ክፅዋዕ ከሎ ባይቶ፣ ኣብ ውሽጢ ምንቅስቃሳት ብዙሕ ኣርጎፅጎፅ ፈጢሩ እዩ። ገለ ክፋል ንኺድ ኣይንኺድ ክትዕ ፈጢሩ፣ ዝተመቓቐላ ጋንታታት እውን ኣለዋ። ናትክን ከዓሲ ከምኡ ይጋጢምክን ማለት እዩ። ነዚ ሕጂ ተፀዊዑ ዘሎ፣ ብደረጃ ዞባ ኤውሮፓ ይኹን ብደረጃ ዓለም ናይ ደቂ ኣንስትዮ ምንቅስቃሳት፣ ከምኡ ዓይነት ተርእዮታት እዩ ብዝብል እየ። ግን ምንቅስቃስክን ከተሳቲፉ ነይሩ ዶ ኣብ ዋዕላ ናይ ባይቶ ኣዋሳ? እንታይ ይመስል ተመክሮታቱ? ተመክሮታቱ እንታይ ኣብዚኣ፣ ትጉዕዞ? ኣነ ኣብዚኣ ከብርሃ እየ ኣብዚኣ። ንሳተን እየን ክምልሳልካ። ኣነ ክምልሰልካ ይክእልን እየ። ኦኬ። ሕጂ እንታይ እዩ እቲ ሓይሊ መንእሰይ? ምናልባት ሰባት ይሓታ ከይህልዋ ብሓይሊ መንእሰይ ኣብዚኣ መፂአን እንተዝሓታ ፅቡቕ ነይሩ ኮይኑ ይስምዓኒ። ንምንታይ ማለት እዩ? እዚኣ ኣብዚኣ ኣብሪህናያ ኢና። ምልእቲ ምሸት ንዓ ክዛረብ እየ ውዒለ እንድሕር ናብ ካልእ ኣላጊስካ ማለት እዩ ሓይሊ መንእሰይ። ሕጂ ኣብዚ መፂአን እንተዝብላ ፅቡቕ ነይሩ ኢለ ይሓስብ። ማለት እንድዕር ብሕጋ ምናልባት ክሓታ ከይኮና። ከምቲ መሰረት ኣነ ኣነ እየ ዝሓትት ዘለኹ። ኦኬ። ከምቲ እሞ እቲ ማሕበር ብመሰረቱ ካብ መጀመርታ ምልላይ ማሕበር ኣንቢበዮ ማለት እዩ። እቲ ዓላማታን ወዳሕራይ ንሳን ንመን ትድግፍ ዝብል ማለት እዩ። ዳሕራይ እውን ከም መሰል ደቂ ኣንስትዮ ከማን 30 ፐርሰንት ኢለን ሓፍትና ኣብቲ ናይ ባይቶ ከካሊት ካብቲ ማሕበርና ትውክለና። ከምኡ ካልኦት ደቂ ኣንስትዮ ብሙሉአን ብዙሓት ኣብ ኣዋሳ ዝተኻፈላ ተኻፊሉ ነቲ ናይ መሰል ጓል ኣንስተይቲ 30 ፐርሰንት ከም ዝኾነ ኣቐሚጥናዮ ማለት እዩ። እዚ ሓደ። ዳሕራይ እውን እቲ ዝበሃል መን እዩ መን እየን ደይኮነ፣ እዚ ንምንታይ ንምብራህ እዩ ብወገን ኣፍራሕ ዝብል ዘሎ ኣብቲ ውሽጢ ናይ ጀርመን ንገልፆ ዝፀናሕና ኣካል ኮይኑ ሕጂ ቀፃልነት ነቲ ናይ ሓድነታዊ ኩነታት ዘይዕድማን ዘየፋን ዘለዋ እውን ቀፃልነት ሕጂ እውን ብጫ ሌዳ ገይሩ ከይዱ እውን ነዚ ጉዳይ እዚ ዝብል ጓል ኣንስተይቲ ኮይኑ ዘርኢ እዩ። ንሕና ግን ብልፍንቲ ንኸይድ ብውሽጣዊ ኣሰራርሓና ከዓኒ ክኽበረልና ከም ዘለዎ ይግበር። ግሉፅነት ንሓትት፣ ኣሳታፍነት ክህሉ ከሎ ዝኾነ ነገር ከዓኒ ኣብቲ ፅሑፍ ኣጀንዳ ከየበልና ከዓ ልፍንቲ ንገብረሉ እውን ነገር የለን። ብምንታይ እዚ ብድሕሪት ምናልባት እቲ ፀላኢ እውን ከካይድ እወ ሕጂ እዚኣ መሰረት ብምግባር እቲ ተሳታፊ ዘይኮነ እታ ማሕበር ነፃ ማሕበር ደቂ ኣንስትዮ ንሰላምን ዲሞክራስን ዞባ ኣውሮጳ ንባይቶ ትድግፍ ብዕዙዝ ከዓኒ ዕዉት ኮይኑ ክትከይድ ከም ዘለዋ ትብል ኣብቲ ውሽጣዊ ሕጋ ኣስፊራ ትኸይድ ዘላ እዩ ማለት እዩ። ናይ ኣዋሳ ዝተኻፈልናሉ ደረጃ እውን ብመሰረት ናይቲ መሰል ጓል ኣንስተይቲ እውን ተኻቲዐን ናብዚ ደረጃ እዚ ዝበፅሓ ከም ዝኾና ንሕብር። ኣቐድም ኣቢልና እውን ሓቢርና ነርና። በሪሃትልካ ክትከውን ተስፋ ገብር። ኦኬ፣ ታንክ ዩ። በሪሃት ኣብኡ ከሎ ክስታይ ክገብር ለንደ ኔቨር ጊቭ ኣፕ ኣሎ። ሶሪ፣ ክንቅፅል ኢና ካብ ኔቨር ጊቭ ኣፕ ኣለካ እንተኾንካ ፀኒሐ ሕቶታት ዘለኒ ዋላ ክስታይ ክገብር ክፍትን እየ። ጎ ኔቨር ጊቭ ኣፕ። ቴንክ ዩ ሃይለ መንእሰይ። ሰላም ጋሽና። ሰላም ሰላም ክቡር ሓውና። ኣነ ቁሩብ ድሕሪ ኢለ ስለ ዝኣተኹ እንታይ ከብል ደልየ፣ እቲ ማሕበር ሕጂ ወይ ድማ ካልኦት ናይ ደቂ ኣንስትዮ ዝብላ ድየን ዕንቅፋት ዝፈጥራልክን ዘለዋ፣ እተን ኣብ ውሽጥክን ዘለዋ ድየንስ ዋላ ካልኦት ዝተወደባ ከምኡ ስለ ዘለዋ እየን? እዚኣ ሓፃር እየ ዝኮና። እቲ ካልኣይ እቲ ዘጋራጭ ዘሎ ምክንያት ከም ማሕበር ናይ ደቂ ኣንስትዮስ ንሓደ ዕላማ እዩ ዝኸይድ። ደቂ ኣንስትዮ ኣብ ዝኾነ መዳያት ዝኾነ ወፅዓታት ንኸይጎንፍ ሕጂ ይኹን ንመፃኢ ተጣበቕቲ፣ እዚ ማሕበር ቀፃሊ እዩ ፎርኤቨር ማለት እዩ። ስለዚ ኣብዚታት ሕጂ ዝፈላለ ዘሎ ካልእ ፖለቲካዊ ኢድ ይኣትዎ ስለ ዘሎ ድዩ ዋላስ እንታይ እቲ ሰበብ? እዚ እየ ክሓተካ ደልየ። የቐንየለይ። ክምልሰሉ ዋላ ትምልስሉ ክጆት? ክጆት። ፀጋ ሒዝክያ ፀኒሕኪ ፀጋ። ፀጋ ሒዝክያ ነርኪ። እስከ ኣዴና ሰውራን ኣውፅያታ ኣላ መስለኒ። ኮምፒተር ኣውፅያታ ኣላ ከይትኸውን። ትርእይዋ ኣለኹም ኣድሚናት። ሰገን እውን ከምኡ ተውፅኣ ተእትዋ ኣላ። ሰገን ሬድ ኦፍ ገይረላ ኣለኹ ግን ኣይሰምዐቶን ነቲ ዝፀንሐቶ ግን ኣቐዲሙ ዝቐርብ ዝፀንሐ ሕቶታት። ኣነ ኣትየ ኣለኹ ሕጂ። ኦኬ፣ ጎ። ክቡር ሓው፣ ኣብዚ ግዜ እዚ ካብ ናይ ፖለቲካዊ መስርሓት እዳው ናፃ ኢና ክንብል ኣይንኽእልን ኢና። ንሱ እዩ ከዓ እቲ ዘፈሓፍሓና ዘሎ። ግን እቲ ንሕና ከም ደቂ ኣንስትዮ ነቲ እዚ ዘሎ ጎነፅ ዋላ ሕጂ ከማን ናይ እተን ውድባት እዳው ይሃልወን ብዘየገድስ፣ እዚ ካብ መጀመሪኡ ኣብ ሰውራ ኤርትራ ዝነበረ እዩ ከማን። እዚ ምፍሕፋሕ እዚ ሓደ ናይ ሓንቲ ወገን ክኸውን ኣለዎ ነቲ ጥቕምታቶም ንኸርውዩ። እቲ ጥቕምታት ከዓ ንስኻ ከመይ ኣብ ስልጣን ይኹን ኣብቲ ዘለኻዮ ባይታ ንክትቅፅል እንተኮይንካ ናይ ግድን እዩ። ዓንዲ ሕቆ እያ ንሳ፣ ኩሉ ትሕዝቶታት ኣለዋ እዩ። እሱ እዩ ኣብኡ ንነዊሕ ግዜ እተን ቀዳሞት ኣሕዋትና ተቃሊሰናሉ እየን። ስጋዕ ሕጂ ከማን ንዓና ኣርኪቡ ንቃለሰሉ ኣለና። እዚ ንኸይከውን ኢና ንሕና ኸ እቲ ግደፋ ብሓንሳእ ንስራሕ፣ ናይ ህግደፍ ትኹን ናይ ሓንቲ ትኹን ንሳ ጓል ኣንስተይቲ ምዃና ስለ ዘይተረፋ ኢና ንሕና ብሓንሳእ ክንሰርሕ ኣለና። ኣብ ዓድና ኣብዚ ዘለናዮ ዓዲ ኣብ ኤውሮጳ ተፈላለና ሓደ ዓመት ብሽም 8 መጋቢት ከነውዕል ንኽእል ኢና። እቲ ጉባኤና ግን ኩሉ 2 ዓመት ኣብ ሓደ ዘይግበረሉ ምኽንያት የለን። ግን ኣብዚ ግዜ እዚ ኣብ ግዜ ውርውራ ነብስኻ ይትዕብራ ይብሉ ሓበሻ ምስላ። ኩሉ ግን ኩሉ ፖለቲካዊ ሓይሊ ይኹን ወላ እተን ደቂ ኣንስትዮ ከምዚ ኣነ ዝተዓዘብክዎ ኣብዚ መድረኻትና ከምዚ ናይ ጁባ ዝለመድና ኮይኑ ይስምዓኒ። ዋላ ኣነ ከማን ምስኦም ክሕውሶ እቲ ነብሰይ የሎ ኩሉን ግን ኣነ ከዓ ሓንቲ ካብተን ጓል ኣንስተይቲ እየ። ኣብዚ ግዜ እዚ ግን ጥቕሚ ናይ ምርዋይ ኣይኮነን ዘለናዮ ቃልሲ። ቃልሲ ብሓቂ ማዕረ ክንደይ ትብዓትን ሕልናን ዘለዎ ወዲ ሰብ ክቃለሰሉ ዘለዎ ባይታ ኢና ዘለናዮ ሕጂ። ነዚ ኢና ከዓ ንሕና ብሓንሳእ ኮይና ንስራሕ። ካብ ፖለቲካዊ ክሳይ ግን ናፃ ኣይኮናን። ንሱ እዩ ከዓ ንዓና ከፈሓፍሓና ዝኽእል ዘሎ። ነዚ ኣብ ጣውላ ኮፍ ኢልና ክንላዘበሉ ከም ዘለና ከዓ ከምዚ ሰውራ ክትብሎ ዝፀንሐት ዋላ ሕጂ ዋላ ፅባሕ ከማን ንሕና ቁሩባት ኢና። ተዛቲና ሽግራትና ኣሊና ብሓንሳእ ከም ደቂ ኣንስትዮ ናይ ናፃ ኤውሮጳ ዘይንቕፅለሉ ምኽንያት የብልናን። ኣብዚኣ መሊሰልካ ክኸውን ተስፋ ገብር። ኦኬ፣ ታንክ ዩ። ስማዕ ኣለኹ ዶ? ሰገን ሬድ ኦፍ ገይረ ኣለኹ ንሰገን። እተን ኣሕዋትና ኣዴታትና ብፍላይ ነዚ መደብ እዚ ብዝያዳ ተመላሊእክን ክስታይ ትገብራ ዘለኽን ኢድክን እንተልዒልክን ኩሉ ሻዕ ክንርእየክን ንኽእል ኢና። ክትወስዳ እውን ትኽእላ ኢኽን። እንዳ ተሓጋገዝክን ነቲ መልሲ ክትቀባበሎ። ሰገን ትሰምዕኒ እንተለኺ ክብርቲ ኣዴና? ሰገን፣ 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 ኣነ ስማዕ ኣለኹ። ኣይ ሆፕ ኦኬ። ማይክ ክንበክን እስከ ካብ ዓንተ ወይ ትፍትና ነርክን ኮምፒውተር ተውፃእክን ተእትወክን። ጎ ኦን። ኦኬ፣ ግርም ግርም፣ ተቐኒየለይ ብጣዕሚ። ሙሉእ ምሸት ኣብኒ እዩ መጀመርታ እቲ ማይክ ተዓፂ ነይሩ ከኒ ጭራሹ፣ ዳሕራይ ግን ሓፍትናን ብፀይትናን ዘውዲ ምስ ሓበረትኩም ተኸፊትለይ፣ ግን ገና ፀገም ኣለኒ፣ ኢደይ ከልዕል እውን ፀገም ኣለኒ። ስለዚ ከዓ ኣብዚ ደጋጊመ ሃቡነ ዕድል ክብል ፀኒሐ ማለት እዩ፣ ማይክ ሃቡነ ክብል ፀኒሐ። እሞ ሽኩራን ሕጂ እውን ደጊመ ይብለኩም። ብሓቂ ፅቡቅ ዝኾነ ፍትሕ ይኸይድ ኣሎ። ብሓቂ እቲ ክኸውን ዘለዎ ከዓ እዩ። ንስኻትኩም እውን ፅቡቅ ተኣልዩ ኣለኹም ከም ኣድሚን፣ ሕድሪ ጀጋኑና ከዓ ብጣዕሚ ነመስግነኩም። ምክንያቱ እዚ ጉዳይ ብሓላፍነት ሒዝኩም ኣለኹም። ደቂ ኣንስትዮ ኣብቲ መስርሕ ኣብ ኩሉ መዳይ ክሳተፍኦ ተዓፃሉን ተተባብዑ ኣለኹም። ብጣዕሚ ነመስግን። ኣነ ሕጂ ንእሽተይ ኣብዚኣ ክመልኣ ደልየ ዘለኹ ሓደ ኣብቲ ናይ ጉባኤ ሃገራዊ ባይቶ ዝተኻየደ ኣብ ኢትዮጵያ ኣብ ኣዋሳ ብኣካል ስለ ዝነበርክዎ፣ ኣብቲ ማሕበር እውን ካብተን ገዳይም እየ፣ ካብ ምጅማሩ ኣትሒዘ እየ። ስለዚ ኣባል እየ፣ ተራ ኣባል ኣብቲ ማሕበር ነፃ ማሕበር ደቂ ኣንስትዮ ኤርትራ ንሰላምን ዲሞክራሲን ዞባ ኣውሮጳ። ከም እዘን ኣሕዋት ዝገብርኦ ዘለዋ ከዓ ንእሽተይ ሓገዘ ይገብር ኢለ እየ። ሓደ እቲ ናይ ደቂ ኣንስትዮ ብሓባር ክንሰርሕ ዘየኽእል ኩነታት፣ ናይ ብሓቂ እቲ ኣብ ተቃውሞና፣ ኣብ ተቃውሞ ደንበ ዝርከብ ዘሎ ሽግር ምዃኑ፣ ንሕና ከዓ ከም ኤርትራውያን ደቂ ኣንስትዮ እቲ ሽግር ኣብ ተቃውሞ ደንበ ዝኸይድ ዘሎ ናባና ክህሉ ከዓ ባህርያዊ እዩ። ባዕሉ እዚ ፓልቶክ ክጅምር ከሎ ብስመር እዩ ጀሚሩ። ካብቲ መጀመርታ ዝዝክረኒ ምናልባት እውን ነይሩ ክኸውን ይኽእል እዩ፣ ግን ስመር ሩም ክንደይ ተኸፋፊሉ ከም ዘሎ ኩልና ንፈልጦ ኢና። ባዕሉ ስመር እንዳበለ ንካልኦት ከስምር ዝግብኦ ንሱ ባዕሉ ምፍልላዩ እኹል ምስክርነት እዩ። ነቲ ካልእ ስለምንታይ ብሓንሳእ ዘይትሰርሕ፣ ስለምንታይ ሓደ ዘይኮንካ ዝብል። ምክንያቱ እቲ ቃልሲ ኣብ ዲያስፖራ ዘሎ ኤርትራዊ ተቃላሳይ እሱ እቲ ቅድመ ግንባር ኮይኑ ዘሎ ማለት እዩ። እቲ ውግእ ኣብኡ እዩ ዘሎ። እቲ ስርዓት ህግደፍ ኣብቲ ቦታ ኮይኑ ዝዋግኦ የለን ክሳዕ ሕጂ። እቲ ውግእ እዚ ኣብ ዲያስፖራ ዘሎ ህዝቢ ማለት እዩ። ስለዚ እቲ ድፋዕ ኣብኡ እዩ ዘሎ ብሓፂሩ። እቲ ድፋዕ ኣብኡ ኣሎ። እቲ ቅድመ ግንባር እሱ ኣብኡ እዩ። ብዝተፈላለዩ ሸነኻት ተቃወምቲ መሲሎም ከም ውልቀ ሰባት ዝኣትዉ ናብቲ ቃልሲ ብዙሓት እዮም። ካብቲ ተቃውሞ ደንበ ዝሽምቱ እውን ብዙሓት እዮም። ከም ተቃውሞ መሲሎም ከም ሓደ ሓይሊ ኮይኖም እውን ነቲ ተቃውሞ ሓይሊ ተጠርኒፉ ከይሰርሕ ንሕና እውን ተቃውሞ ኢና እናበሉ ንዓና ገዲፍኩም ኣበይ ክትበፅሑ እናተባህለ ኣይ ኣትዮም ሓቢሮም ክቃለሱ ኣይ ከዓኒ ኣነፂሮም ከዓኒ ናይ ተቃወምቲ ንፀረ ተቃውሞ ኮይኖም ክረኣዩ ብመደብ ዝተሰርሑ ኣብ ደገ ይኹን ብውሽጢ ዝተላእኩ ይኹን ተቃወምቲ መሲሎም ነቲ ተቃውሞና ፋሕ ዘብሉ ዘለዉ ብዙሓት ከም ዘለዉ ኩልና ንኣምን፣ ኩልና ንፈልጥ ኢና ማለት እዩ። ብሓፂሩ ሰውራ ዝዓይነቱ ግን ፀረ ሰውራ፣ ፀረ ሰውራ ዝኾነ ተቋማት ከም ዘሎ ብብዙሕ መገዲ ንሪኦ ኣለና። ኣብ ፖለቲካ ጭብጢ ኮንካ እንትደሊ፣ ጭብጢ ኣብ ቤት ፍርዲ ጥራሕ እዩ ጭብጢ ዝድለ። ኣብ ፖለቲካ ስራሓት ግን እቲ ጭብጢ መን እዩ፣ እንታይ ይሰርሕ ኣሎ፣ እንታይ እዩ፣ ነየናይ ዕላማ እዩ ንዝብል ኣብቲ ስራሕ ኢኻ ትሪኦ። ኣብቲ መዓልታዊ ህይወት ኢኻ ተንብቦ። ፋሕ ድዮም ደብሉ ዘለዉ ወላ ይእክቡ? እሳቶም ብዝዛረብዎ ድዩ ወላ እሳቶም ብዝገብርዎ? ብኸምዚ ኢኻ ትሪኦ። ስለዚ ተቃውሞ ደንበና ብመዓት ነቲ ተቃውሞ ንምድካም ዝተወረ ምዃኑ የረጋግፀልና። ንሕና ከም ደቂ ኣንስትዮ ከዓ ኣካል ናይዚ ተቃውሞ ኢና፣ ኤርትራውያን ኢና። ከምዚ ክገልፆ ዝፀንሓ ኣሕዋትና ክገጥመና ባህርያዊ እዩ። ስለዚ ኣይንገረም ማለት እየ። ሽግር ክንፈትሕ ግን ብዝተኻእለና መጠን ብከምዚ ትገብርዎ ዘለኹም እናተኣከብካ፣ ሓድሕድ እናተላዘብካ፣ ንምዕራይ፣ ንምፍታሕ መስኖታት ቃልስና ክንፅዕር ኣለና። ኣብዚ ናይ ስታፌ ደቂ ኣንስትዮ ከመይ ነይሩ? እቲ ናይ ጉባኤ፣ ሃገራዊ ጉባኤ ንዝብል ንሕና፣ ኣነ ካብቲ ኣብቲ እዋን እቲ ኣብ ግዜ ኮሚሽን ዋዕላ ዝነበረሉ ግዜ ቅድሚ ጉባኤ ኣዋሳ እዚ ማሕበር ቆይሙ ማለት እዩ። ንሱ ከዓኒ ኣብቲ ዋዕላ ደቂ ኣንስትዮ ዝተሳተፋ ነይረን። ገለ ካብ ሩማት ናይ ፓልቶክ ኣቑመን ዝነበራ ደቂ ኣንስትዮ ነይረን። ካልእ ካልእ እውን ቁሩብ ንፅፍ ዝበላ ዝረኣያ ዝተሳተፍኦ ዋዕላ ነይሩ። ውሕዳት እየን ግን ኣድማዕቲ ነይረን። ብሓቂ ከዓ ኣድሚዐን እየን። ክሳብ እቲ እዋን እቲ ንመጀመርታ ግዜ ተቃውሞ ደንበ ዝራኸበሉ ዘሎ ብማዕዶ እናተታፋነነ ዝፀንሐ ሽዑ ተኣኪቡ ኩሉ ተቃዋማይ ተቃላሳይ ተኣኪቡ ንመጀመርታ ግዜ ስለ ዝኾነ ቁሩብ ትርር ዝበለ ነይሩ። ምንህሃር ነይሩ ኣብቲ ኣኼባ ክሳብ እውን ውፃእ እቶ ዝበሃለሉ ነይሩ። ደቂ ኣንስትዮ ግን ኣብ ማእከል ኣትየን ነቲ ጉዳይ ብዙሕ ናይ ምእላይ፣ ናይ ምህዳእ ብዙሕ ግደ ተፃዊተን እየን። ዝዝከረኒ ሓንቲ ሓብትና ጥንስቲ ተቃዋሚያ ኣብ ኢትዮጵያ ዝነበረት ጥንስቲ ናይ 9 ወርሒ ከላ ኣብቲ ማእከል ዝነበረ ዕግርግር ደው ኢላ ከብዳ ገቲራ ናይ 9 ወርሒ ሎሚ ፅባሕ እናበለት ኣብ ማእከልቲ ዝነበረ ዘይምርድዳእን ያዕያዕን ንዕኡ ንዕደው በሉ እንዳበላ እያ ዝነበራ ሓንቲ ካብኣተን እያ። ሽዑ እቲ ዋዕላ ምስ ተወደአ ሽዑ ሽዑ ብኡ ብኡ ወሊዳ ናይ ሰሙን ዲ 2 ሰሙን ፀኒሓት ቆልዓ ከማን ዋዕላ ኢላቶ። ሕጂ ክሳብ እዚ ዝገብራ ደቂ ኣንስትዮ ብጣዕሚ ሓያላት ንኡድ ስራሓት ዝሰርሓ ደቂ ኣንስትዮ ነይረን። እንተኾነ ግን ዋሕዲ እዩ ነይሩ። ንሕና ባጋ እዚ ዋሕዲ እዚ ክሽፈን ኣለዎ ብምባል ላዕልን ታሕትን ኢልና ሱታፌ ደቂ ኣንስትዮ ኣብቲ ዝኸይድ ዘሎ ጉባኤታት ድምፅና ከነስምዕ ሱታፌና ከነዕዝዝ ኣለና ብምባል ምንቅስቃስ ጌርና ማለት እዩ። ኣብቲ እዋን እቲ መስራቲ ጉባኤ ጌርና፣ ነቲ ሱታፌ ደቂ ኣንስትዮ ንምዕባይ ከዓኒ ኣብ ኣውሮጳ ክሳብ እውን ካልእ ሃገራት እውን ንራኸብ ነርና፣ ግን ብኣድማዕነት ኣብ ኣውሮጳ ኣድማዕ ኣቲናዮ። ቅድሚ ጉባኤ ግን 19 እቲ ኩነታት ምስ ረኣይዎ ውሑድ እዮም ሂቦምና። ኣብቲ ዋዕላ ውሑዳት ስለ ዝነበራ ደቂ ኣንስትዮ ሽዑ ብ17 ካብ 100 ክሳተፋ ደቂ ኣንስትዮ ተባሂሉ። ንሕና ዝገበርናዮ ነገር እንተሎ ደቂ ኣንስትዮ ፍርቂ ሕብረተሰብ እየን፣ ብፍርቂ ደረጃ ክንሳተፍ ይግበኣና። ግን ሱታፌ ደቂ ኣንስትዮ ኣብቲ ተቃውሞ ደንበ ትሑት ስለ ዘሎ ንሕና ብ50 ካብ 100 ክንብል ኣይንኽእልን ኢና፣ ግን እዛ 17 ካብ 100 ዝብል ኣይንቕበሎን ኢና። ስለዚ ክድይብ ኣለዎ ኢልና ተኸራኺርና። ኣብቲ እዋን እቲ ምሕረት ዳዊት መራሒቱ ነይራ ነዚ ማሕበር፣ ሕጂ ኣብ ሸወደን ኣላ። ኣነ ንሳን ብዙሕ ዋላ ኣብዚ ክስታይ እውን ንኣቲ ነርና። ካብተን ብትሪ ዝተቃለስና ኢና። ብኡ መሰረት ተኸራኺርና ምስታ ኮሚሽን 30 ካብ 100 ኣብፂሕናያ ማለት እዩ። 30 ካብ 100 ብርግፅ ንዑ እውን ኣይሸፈናን፣ ብጣዕሚ ውሑድ እዩ ነይሩ እቲ ተሳትፎ ደቂ ኣንስትዮ። እንተኾነ ግን እታ 30 ካብ 100 ኣብኣ ሰቢትናያ ማለት እዩ፣ ጠጠው ኣቢልናያ። ኣብ ጉባኤ ምስ ኣተና ንኩለን ነተን ደቂ ኣንስትዮ ካብ ዓለም ዝመፃ፣ ካብ ኣመሪካ፣ ኣውሮጳ፣ ኣውስትራልያ፣ ኮታ ሙሉእ ተሳታፋይ ዝነበራ ደቂ ኣንስትዮ ንዐአን ኣኼባ እናገበርና ክሳብ ትሽዓተ ግዜ ኣኼባ ገርና። ትሽዓተ ግዜ ኣኼባ ገርና። ኩሉ ማይ ዕርፍቲ ይውፃእ ወይ ኣብ መንጎ መንጎ ወፂና ኣኼባ እንዳገበርና እቲ ናህና ሚዛናዊ ዝኾነ ኣረኣእያ ነተኩረሎም ነጥብታት ብሓደ ኣፍ ኮይና ክንቃለስ እቲ ፅዒርና ማለት እዩ። ኣብቲ ወርክሾፓት ኣቲና እቲ ነጥብታት ኣበየናይ ኣበየናይ ክንርክስ ከም ዘለና ፋሕ ኢልና እውን እቲ ንደልዮ ነጥብታት ከነሰኩዕ ክኢልና። ብዙሕ ብዙሕ ኣገደስቲ ዝኾኑ፣ ኣገደስትን መሰረታውያን ዝኾኑ ነጥብታት ኣብቲ ሕጊ ከም ዝኣቱ ጌርና። ብዙሕ ክብለኩም ብዙሕ ነገር ኣሎ። ገለ ካብኡ ንምጥቃስ ግን ብኤርትራዊት ጓል ኣንስተይቲ ይኹን ወዲ ተባዕታይ ዝውለድ ቆልዓ ማዕረ መሰል ክህልዎ፣ ብሃገር ክሳብ ዝለዓለ ስልጣን ማዕረ መሰል ክህልዎ፣ እዚ ካብቲ ዝተቃለስናሉ እዩ። ኣብ ኢኮኖሚያዊ ሸነኽ ጓል ኣንስተይቲ ማዕረ መሰል ክህልዋ፣ ኣብ ፖለቲካዊ ስልጣን ናይ ምምቕራሕ ማዕረ መሰል ክህልዋ፣ ኣብ ማሕበራዊ ሸነኻት ኮታ ረብሓኣን መሰላን ዘዕቁብ ስርዓት ኣብ ኤርትራ ክትከል ብዙሕ ፅዒርናን ብዙሕ ከዓኒ ኣፅዲቕና ማለት እዩ። ብጠቕላላ ከዓኒ ኣህጉራዊ ውዕላትን ስምምዓትን ንመሰል ውፅዓት ብፍላይ ከዓ መሰል ጓል ኣንስተይቲ ዘረጋግፅ ስለ ዝኾነ እዚ ከም ዘለዎ ኣብ ኤርትራ ክሰርሕ እውን ብሙሉእ ድምፂ ከም ዝሓልፍ ጌርና ማለት እዩ። ስለዚ ካብኡ ሓሊፉ ከዓኒ ኣብቲ ስልጣን ናይ ምምቕራሕ እውን ምክትል ኣቦ ወንበር ባይቶ፣ ሃገራዊ ባይቶ ጓል ኣንስተይቲ ኣምፂእና፣ ኣብታ ፈፃሚት ኣካል ጓል ኣንስተይቲ ኣምፂእና፣ ኣብተን ካልኦት በብቦትኡ ዘለዋ ኮሚቴታት ከዓኒ ኣብ ኩለን ማለት ኣቲና። ስለዚ ኣብ ሸነኻት ኣብቲ ቦታ እቲ ኣቲና ብዙሕ ነገር ጌርና፣ ብዙሕ ነገር ቀይርና። ሕጂ እውን እንተኾነ እቲ ሓደ መቃለሲና ኢልና ንኣምነሉ፣ ንሕና ኣብ ዝተፈላለየ ውድባት ኣለና፣ ውድባት ዘይብልና ከዓ ኣለና። እቲ ቃልሲ ሕጂ እውን ድርብ እዩ፣ ሕጂ እውን ድርብ እዩ። ከምቲ ዝሓለፈ ኣብ ግዜ ሰውራ ድርብ እዩ ቃልስና፣ ንድርብ ቃልሲ ከዓ ብድርብ ቅልፅም ክንኣትዎ ንቃለስ ዝነበርና። ሕጂ እውን እንተኾነ ምልጋስ ነቲ ስርዓት ኣብ ኤርትራ ዲሞክራሲን ፍትሕን ዝሰፈኖ ስርዓት ኣብ ምትካል ሓቢርና ምስ ኩለን ተቃውሞ ደንበ ምስ መላእ ህዝብና ደው ኢልና ንሕና ነፃ ማሕበር ደቂ ኣንስትዮ ኤርትራን ሰላምን ዲሞክራሲን ዞባ ኣውሮጳ ክንቃለሶ ምዃንና፣ በቲ ሓደ ሸነኽ ከዓኒ ንመሰል ጓል ኣንስተይቲ ኣብታ ትመፅእ ኤርትራ፣ ኣብታ ፍትሓዊት ክትኮነልና እንቃለሰላ ዘለና ኤርትራ፣ ኣብኣ ከዓኒ ናህና ናይ ቃልሲ ፃማና ይኹን መሰልና ዝረጋገፀላ ክኸውን ከዓኒ ከም ደቂ ኣንስትዮ ነብስና ሰሪዕና፣ ዓቕምታትና ኣዋዲድና፣ ክንቅበላን ተዋሳእቲ ኩሉን ናይ ተዋስኦና ወይ ናይ ስራሕና ፃማ ተኸፈልቲ ክንከውን ከዓኒ ከምቶም ኩሎም ኤርትራውያን ኣሕዋትና እዚ ንኸነረጋግፅ ከዓ ገና ቃልስና ቀፃሊ እዩ። ስለዚ ብሕፅር ዝበለ እቲ ግዴና ኣብ ባይቶ ጉባኤ ባይቶ ሃገራዊ ባይቶ ክንዲ ምንታይ ከም ዝነበረ በቲ ዝተሓተ መሰረት ንዕኡ ክብርሄ ብዝተረፈ እቲ ቀፃሊ ሕቶታት ክኣቱ ተፈቂድኩምለይ ማይክ ኣብዚኣ ማይክ ክብለኩም ከለኹ ሃቡኒ። ካብ ዝተረፈ ግን ብጣዕሚ ኣብይኒ እዩ ዘሎ። ሽኩረን ንዝሃብኩምኒ ነዚ ዕድል እዚ ወፅቡቅ ምሸት። ወጀኹም ከዓ እተን ደቂ ኣንስትዮ ከዓ ኣጆኽን። እቲ ፍልልያት፣ እቲ ፀገማት፣ እቲ ኣብ ሰውራ ኤርትራ፣ ኣብ ተቃውሞ ደንበ ኤርትራ ዘሎ ስለ ዝኾነ ናይ በይንና ፀገም ኣይኮነን። ብርግፅ ሓደ 7 ዓመት ዝገበረ ማሕበር ብድሕሪኡ እናመፀ እቲ ዝቐደመ ማሕበር ኣብ ክንዲ ንዕኡ ምድልዳል፣ ኣብ ክንዲ ንዕኡ ድኽመታቱ ኣሊኻ ንዕኡ ምምሕያሽ ካልኦት እንደገና ጉጀታት ምፍጣር ፅቡቅ ኣይኮነን። ግን ከዓ ዋላ ተሓታት እውን እንተኾነ ንሕና ተዳሕረዋይ ዝቐውም ዘሎ ማሕበራት እዩ። ስለምንታይ እቲ ቆይሙ ዘሎ ማሕበር ዘይደገፍክን ኣብኡ ዘይኣተኽን ንዑ ዘይዕበኽን እንታይ እቲ ፀገምክን ተባሂሉ ክሕተት ኣለዎ እምበር እንታይ እቲ ፀገምክን ንስኻትክን በይንኹም ኮንክን ክበሃል ኣይክእልን እዩ። ንምንታይ ንሕና ኣይኮንናን ገዛ ከሎ ገዛ ንኸፍት ዘለና፣ ዋላ ንሕና ኣይኮንናን ማሕበር ከሎ ማሕበር ንምስርት ዘለና። ስለዚ እቲ ሕቶ ብመሰረቱ ንዓና ነዚ ማሕበር እዚ ዘይኮነሲ ነቲ ድሒሩ ዝቐውም ዘሎ ማሕበራት ዝምልከት እዩ ኮይኑ ዝስምዓኒ። የቐንየለይ፣ ወሪደ ኣለኹ ግዜ። ታንክ ዩ ኣዴና ሰገን። ኩሉ ተስፋ ገብር ትሰምዓና ክትህልዋ እውን ተስፋ ገብር። ኣጋይሽና እንታይ ክትገብራ ኣለክን? ክትኣብየክን ከላ እንድሕር ኣውፅያ መሊሳትክን ኮምፒውተር ምልክት ንኣድሚና ትባና ቀይሕ ከነልዕለልክን ትሕዛ። ኣድላይ ኣብ ትብልኦ ከዓ ማይክ ነጢርክን ክትሕዛኣ ትኽእላ ኢኽን። ናይ ግድን ኣይኮነን ንሕና ክንፅውዓክን። ኣድላይ ኣብ ትብልኦ ኣጋይሽ ተማኺርክን ወይ ከም ንዓኽን ጥዕመክን ማይክ ሒዝክን እስኽን ጥራሕ ኣብ ሪጋ ሃልዋ፣ ኣውፅያትክን ከም ዝነበረት ብፅሑፍ ሓብራና። ሬድ ኦፍ ክንገብር ምስቲ ኩሉ ዘሎ ቀይሕ ብዙሕ ካፓ እንዲና ዓዲና ዘለና። እዚ ዳስ መዓት ህዝቢ ስለ ዘሎ ከነለልዮ ኣብ መንጎ ኣባ ዳስ በብሓደ ከውፅኦ ይክእልኒ ብጀካ ነቶም ሰዓሰዓቲ። ሰዓሰዓቲ ከዓ ኣብ ላዕሊ እዮም ዘለዉ፣ ኢዶም ኣልዒሎም ሪግኦም ሒዞም። ከምኣ እናገበርና ክንረዳዳእ ንኽእል ኢና ኩልና። ኣጋይሽና ከይተሰከፍክን ማይክ ክትወስዳ ትኽእላ ኢኽን። ኣነ ኣብኣ ከለኹ ክጥቀመላ ባጋ ክልተ ሕቶ ኣለዋኒ። ካብቲ ነዊሕ ተመክሮታትክን ከምቲ ክትብሎ ዝፀናሕክን ገለ ሓርጎፅጎፅ ኣሎ ኣብ ቃልሲ፣ ከምኡ እዩ እውን ቃልሲ ከምኡ እዩ። ከምዚ ናተይ ርድኢት እየ እቲ ሕቶ ከልዕሎ ክቡራት ኣጋይሽና። ኣብ መንጎ ማለት ዓበይቲ ውድባት ኣለዋ፣ ግንባር ሃገራዊ ድሕነት ስፍሕ ዝበለ ተሳትፎ ናይ ደቂ ኣንስትዮ ኣለዋ። EPDP እውን ከምኡ ስፍሕ ዝበለ ምን ተቃለስቲ ኣለዋ። እዘን ክልተ ጋንታታት ኣብ ሓደ ሓደ ከምዚ ዓይነት ኮንፈረንስታት ናይ ኣይዲዮሎጂ ፀገም ኣሎ ዶ? ምኽንያቱ ክልተ ዝተፈላለየ ቀራን ዓይነት ኣካይዳ እዩ ክኸይድ ፀኒሑ። ዝመላላእ ዘይኮነ መብዛሕትአን ውድባት፣ ብፍላይ እዘን ክልተ ዓበይቲ ውድባት ሓቂፈንኦ ዘለዋ ማለት ብፍላይ ብደቂ ኣንስትዮ ብዝምልከት ገለ ነገራት ኣሎ ዶ? ገለ ካብኡ ገለ ፀገም ኣሎ ዶ ኢልክን ተኣምና? ብፍላይ ኣብዚ ክልተ ጋንታ ዘሎ ተቃለስቲ ደቂ ኣንስትዮ። እታ ካልኣይቲ ሕቶይ እዚኣ ሒዝክንኣ ክትኮና ተስፋ እገብር። ከምዚ ክንሰምዖ ዝፀናሕና ኣገዳሲ እዩ። ፍልልያት ኣሎ፣ ፍልልያት እውን ፅቡቕ እዩ። እንተኾነ ግን ኣብ ይድለ ኣሎ ብኩልኽን ብኩልና። እዚ ፃውዒት ንኩለን ደለይቲ ፍትሒ ፅባሕ ኣብ ናይ ጀርመን ዘሎ ሰሚናር ፀዊዕክን ኣለኽን ኤርትራ ዞባ ኤውሮፓ። እንተኾነ ንዓኽን ብዝያዳ ተመልከተ ብል ይኣምን ኣነ። ኣብ መንጎኽን ዘሎ ፍልልያት ነዚ ኣጋጣሚ ተጠንቂብክን ብፍላይ እውን ሓደ መሪሕ ተራ ክትፃወታ ከም ደቂ ኣንስትዮ ንካልኦት ተባታቲነን ዘለዋ ፖለቲካዊ ኣይዲዮሎጂ ውድባት ኣብ ሓደ ንኸተምፀአን ሓጋዚ ምኾነ ነይሩ ኢለ ስለ ዝኣምን፣ ስለምንታይ እዚ ዝገበርክንኦ ፃውዒት ንብዙሓት ውድባት ዝተፈላለየ ፍልልያትን ድኽመታትን ዘለዎ ኣካይዳ ክኸይድ ዝፀንሐ ኣብ ሓደ ከነምፅኦ ከም ደቂ ኣንስትዮ ኢልክን ንስኽን ብዙሕ ፍልልይ ከለክን ክንስኽን ስለምንታይ ነዚ ኣጋጣሚ ሲ ነዚ ፍልልያትክን ዘጽብብ ዋዕላ ዘይገበርክንኦ ቅድሚ ወርሒ 6 ናብቲ ዝድለ ዘሎ ክስታይ ምእታውክን? እስከ ነዚኣ ከመይ ትሪኣ? ታንክ ዩ። ኦኬ፣ ኣነ ክምልሸሉ ሶሪ ሓፍተይ። ኖ፣ ኖ፣ ጽንሒ ሓንሳእ፣ ሓንሳእ፣ ክኣሊ ንቕድም። ክበኪ እየ ሓፍተይ። ኦኬ፣ ክኣሊ ንቕድም። ኦኬ፣ እምበኣር፣ እንታይ ልደሊ ኣነ ብወገነይ ሓይሊ መንእሰይ፣ ቀዳማይ ነገር ንሕና ቅዱማት፣ ነፃ ማሕበር ደቂ ኣንስትዮ ንሰላምን ዲሞክራስን ዞባ ኣውሮጳ ማሕበርና ኣላሊና ኣብ ሸሞንተ ኣህጉራዊ ደቂ ኣንስትዮ ክንኣቱ ዝግብኣና ናብ ካልእ ሸንኮለል እውን ቁሩብ ኣቢልና ኣለና። ግን መሊስናልኩም። ሕጂ ግን ኣነ ከም ጋሻ ዕድምቲ ናይ 8 መጋቢት ኣህጉራዊ እንታይ ይበሃል ቁሩብ ግዜ ክንህብ ኢና። ንምንታይ ስራሕ ስለ ዝኾነ ጽባሕ ሎሚ ሰንበት እዩ፣ ሶኒ እዩ። ሕቶን መልስን እንተዘይኮይኑ ኣብቲ ሸንኮለል ናይ ካልእ ኣጀንዳ ኣምጺእካዮ ዘለኻ ሓይሊ መንእሰይ ኣብኡ ኣይንኣቱን ኢና። እዚኣ ሓንቲ ቀዳማይ ነገር እቲ ናይ ውድብ ዘለዓልካዮ ማለት እዩ። ብደረጃ ውድባት መጺእና እንድሕር ደለኻ ውድባት ዓዲምካ ኩላህና ደቂ ኣንስትዮ ርእይቶናን መሰል ባህልናን ከተብል ኣብዚኣ ከብለካ ይደሊ እየ። ኣብዛ ሕጂ ዘላ እታ ዝዓደምኩምና ከም ዕድመ ፍታ ላዕሊ ጽሒፍካያ ዘለኻ ግን ሓይሊ መሰረት ኣተኲርና ኣብኣ ስለ ዘየስመርናላ ዘለና 8 መጋቢት ኣብዚኣ፣ መሰል ናይ ደቂ ኣንስትዮ እዚ ቃልስታት ናይ ደቂ ኣንስትዮ እዚ ኣብዚኣ ክነተኩር ንኽእል ኢለ ያብል። ካብኣ ንኔው ነዊሕ ድሕሪ ፍርቂ ሰዓት፣ እዘን ዘለዉ ኢዶም ኣልዒሎም ካብኣ ንኔው ስራሕ ኣለና ሰዓት፣ ማለት፣ 11ስ መስዩ፣ ምኽንያቱ ንጎ ኢና፣ ሰብ ስራሕ ኢና ሰዓት 8 ማለት እዩ። ስለዚ ከምዚኣ እየ ክብል ደሊ። ኣብዛ ልዕሊ እንታይ ይበሃል ምምላስ ዘይኮነ፣ ኣልየያ ኣለኹ። እዛ ማእለይቲ እዚኣ ክትቅበሉና ተስፋ ገብር። ንምንታይ ካብቲ ኣጀንዳ ኣውፂእኩምና ኣለኹም። ሸሞንተ ኣህጉራዊ፣ 8 ኖ፣ መጋቢት ጌጋ ከይትርዳእኒ ኣጋይሽና፣ ጌጋ ከይትርዳእኒ፣ ጌጋ ከይትርዳእኒ እንታይ ማለት እየ፣ ነቲ 8 መጋቢት ዝግበር ዘሎ ክትምልስኦ ዘይኮነ ንስኽን ከም ማሕበር መጠን፣ ግን ኣይወዳእካንን እኮ ሓይሊ መንእሰይ ኣይወዳእኩን። ሓሳብ ክህልወክን ይኽእል ካብ ዝብል እየ ነቲ ሕቶ ዘቕርቦ ዘለኹ። ስለምንታይ፣ ነቲ ዘሎ ፍልልያት ብዝያዳ ክትጥቀማሉ እውን ስለ ዘድልየክን፣ እቲ ቀዳማይ ጻውዒት ሲ፣ ንኹሉ፣ ንደቂ ኣንስትዮ፣ ምንቅስቃሳት፣ ንሕና እኮ ኣይኮንናን ሓይሊ መንእሰይ፣ ከም ሕቶ፣ ኣብዚኣ ከም ሕቶ እየ ኣቕሪበ። መንእሰይ፣ ኣብዚኣ እባ ብጃኻ፣ ምናልባት ካልእ መንጎ ኮይኖም ክኣልዩና ዝኽእሉ ኣድሚናት ተልዮም ይምፁ። ነዚኣ ናይ፣ ንሕና ነዘን ሕጂ ዝገብራ ዘለዋ ኣብ ጀርመን፣ ደቂ ኣንስትዮ ንሕና ማሕበር ኢና ስታ ኢና ብምሉኡ ብንጹርነት ኣብዚኣ ኣቐሚጥና ኣለና። እንድሕር ትመልእዎ ኣሊኹም ኮንኩም ተመሊስኩም ስምዕዎ። ሓድነትና ኣብዚኣ እንተሊኺ ከላ ካብ መጀመርታ ሰምዕ እንተልያ ኮይና ኣተኪራ ንሕና ገሊጽና ኢና። ንሕና ዘን ምስኣተን ማሕበር ኣይኮንናን። ፍልይ ዝበልና ነፃ ማሕበር ደቂ ኣንስትዮ ንሰላምን ዲሞክራስን ዞባ ኣውሮጳ ኢለ ኣነ እቲ ዘሎ ዓላማኣን እንታይ እወ፣ ኖ፣ ውሽጣዊ እወ፣ ሕጋ ኣብኡ ኣሪምና እንዲና፣ ጽናሕ። ሓንቲ ኣሪምና እንዲና፣ ኣሪምና ኢና እወ። ሓንቲ ወይ እሞ ሕጂ ጽናሕ እባ ኣዛርበኒ ንዐን እባ። ኣይኮነን ዝቕበሎ። ኣዛርበኒ እወ፣ ኖ፣ ግን። ጌጋ፣ እቲ ኣነ ዘቕረብክዎ ሕቶ፣ ጌጋ እውን ከይርዳእክን ሕጂ እውን ክደግሞ እየ። ንዐን ዝቐርብ ሕቶ ኣይኮነን። ንስኽን ከም ምንቅስቃስ ተሳተፍቲ ናይቲ ተቐሪቡ ዘሎ መኣዲ ከም ኩለን ደቂ ኣንስትዮ ምንቅስቃሳት እንተኾንክን እቲ ሕቶ፣ ከም በር ንዓኽን እየ ዘቕርቦ ዘለኹ። ንዓኽን ከም ማሕበር እየ ዘቕርቦ ዘለኹ። ነቲ ማሕበር ወኪልክን ክትምልሳለይ ዘይኮነ ነቲ ኣብ ጀርመን ተቐሪቡ ዘሎ እንታይ ደኣ ንስኽን ከም ማሕበር ነዚ ብኸመይ ትሪኦ ናትክን ርእይቶ ክሰምዕ ኢለ እየ ሓቲተ። ሶ፣ ኦኬ፣ ንሕና ጌጋ ኣለዎ ኢለ ከዓ ኣይኣምንን እየ ኣብቲ ዝሓተትክዎ። ወገነይ ሓይሊ መንእሰይ ክንጽር እንድሕር መታን መሊእኩሞ ኢለ ኣለኹም ማለት ኮንኩም ሓይሊ መንእሰይ ፕሊስ ኣብዚኣ ጉዳይ እዚኣ ሕጂ ብኣኽብሮት ከምታ ብኣኽብሮት ዝዓደምኩምና ብኣኽብሮት ከዓ፣ ከተፋንውና ንደሊ። ሓድነትና ኣይኮነትን፣ ኖ፣ ኖ፣ ሓድነትና ንሕና ኣይኮነን፣ ከምኡ ኣይኮነን። ኣነ መሊስና ኢና፣ ዳሕራይ መሊሱ ሕጂ፣ ክልተ ሰለስተ ግዜ እዩ እዚ ጉዳይ እዚ ዝብል ዘሎ። ኣነ ኮይኑ ዝስምዓኒ ዘሎ፣ ብድሕሪት፣ ሕቶታት ይመጽእ ኣሎ፣ ብሑጋ ኮይኑ እዩ ኖ፣ ኖ፣ ዝረኣየኒ ኖ፣ ኖ፣ ዘሎ። ኖ፣ ኖ፣ ሓንሳብ ተረድእና። ኖ፣ ኖ፣ ኣይኮነን። ብድሕሪት ኣይቅበልን እዩ ዝሩም። ሓንቲ ነገር ክነግረኪ፣ እንድሕር ክትምልስኦ ዘይትደልያ መልሲ ኮይኑ፣ ነዚኣ ክንሰግራ ኢና ክትብላ መሰልክን እዩ ከም ኣጋይሽ። ከምኡታት እንተኣሽሙ የለን። ክትሰግርኣ ትኽእላ ክን ብዙሕ፣ ኣብ ብኸመይ ኢልና ሰገር ኮይና ናይ ትብለክላ እሞ? ናይ ውድባት ገለመለ እትወና ኣሎ ዳ? እወ፣ ደሓን እዚኣ ይምልሳን ኢልኪ ስገርያ። ደሓን እዚኣ ንሕና ንምልሳና ካብ ዘለና ተውፅእና ላይፍ። ንሕና ዝመፃእናሉ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ኣብኡ ኣብቲ ልክዕ ናይ ጋይሽ ስእሊ ሕራይ ሓፃርያ፣ ሓፃርያ። ሕራይ ሰውራ ሓፍተይ፣ ደሓን ንሰገን ምሃብያ ሕጂ ሕልፍያ። ሰገን ኦኬ፣ ሓንሳእ ክውድእ እሞ ሓንሳእ ከመጋይሽ ዕድል ሃቡ። ናብኣ ግን እንድሕር ከድኪ ካልኣይ ሞር ሰብ ክሓተኪ እንድዩ፣ ንዓ ዓፂኺ ኣብታ ናትኩም ኣጀንዳ። እወ፣ በቃ ኣብታ ሕጂ እዚኣ ብኣኽብሮት ሓድነትና ፍርቂ ሰዓት እየ ሕጂ ዘላ ክንህብ ንኽእል። ዳርጋ ከይዳ ከማን ምስ 42 11 እቲ ሕቶን መልስን ኣብቲ ናይ ጋቢት ዘሎ ዓለም ለኸ እንታይ እዩ ዝበሃል ኣብኡ ኣብ መሰል ጓል ኣንስተይቲ ኣተኪርና ሓደ። ካልኣይ ከዓ ብዛዕባ ማሕበርና ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ዘሎ ኣብቲ ውሽጣዊ ሕግናን ሕቶን መልስን እንታይ ይብል ዘሎ ኣብዚ ክንምልስ ኢና። ኣብቲ ሕጂ ዘሎ ካልእ ኣብ ወፃኢ ዘሎ ግን ክንኣቱ ክንኽእልን ኢና። ስለዚ ሰዓት 11 ብክብረት ከምታ ዝዓደምኩምና ብክብረት ከዓ ክንከይድ ኣብኡታት ኢና ንደሊ። ንሰገን ክህባ ደሊ ሕጂ ማይክ። Thank you. ኦኬ፣ thank you. ኦኬ። ዋላ ሰገን መፂእ ኣለኹም። እቲ እንድሕር ካብቲ ኣርእስትኽን ወፃኢ ኮይኑ ወይ ንዓኻትክን ከጠራናፈክን ዘይክእል ዘረባ እንድሕር ኮይኑ፣ እዚ ኣይንምልሳና ክትብላ ከመጋይሽ መስክን እዩ። ኣብ እንታይ ሽሙ ከይንኣቱ፣ ምውጣጥ ከይንኣቱ፣ ኖ ኖ፣ ከምዚ ኢልኩም ከምዚ ምፂኹም ገለ መለ። ሕጂ ደይምለስ እንድሕር ኮይኑ ሓፃር እያ፣ ክልተ ዘረባ እያ። እዚኣ ኣነ ክምልሳኒ ክሰግራ እየ ጥራይ። በቃ እታ ሽሙ ናባኺ መድረኽ ክብርቲ ሓፍቲ። ታንክ ዩ፣ ታንክ ዩ። ሽኩራን፣ ሓድነትና። ታንክ ዩ፣ ሽኩራን። ሓድነትና። ኦኬ፣ እንቀጥል። ሕራይ ዞም ኣሕዋተይ። መቸም ብዝኾነ ፅቡቕ ስታይ ከይዳ ኣሎ። እንታይ እዩ ብርግፅ ከምዚ ሓብትና ብፀይትና ከድጃ ትብሎ ዝፀንሐት፣ ኣብቲ ውድባት ናይ ኣይዲዮሎጂ ገለገለ ዝብል መፅእ ኣሎ። ብዛዕባ ፍልልይ ዘሎ እዩ ናይ ኣይዲዮሎጂ ገለገለ፣ ምናልባት እዚ ቦትኡ ስለ ዘይኮነ ከገፍሓና ስለ ዝኽእል፣ ኣነ እውን እንተኾነ እታ ሕቶ ምስዚ ሕቶና ምዛ ርእሲ ትኸይድ ስለ ዘይኮነት ኣድላይነት የብላን በሃሊት እየ። ምናልባት ኣብዚኣ ድሕረ ምስኣ ትኸይድ ዝፀንሐት ግን ኣብዚ ትፈልጦ ክትሳተፋ ናይ ጀርመን ዝኸይድ ዘሎ ገለ ብዛዕባኡ ዝምልከት ዘላ ኮይና ተሰሚዓትኒ። እዚ ተበግሶ ዝውሰድ ዘሎ እተን ብፆት ኣሕዋትና ዝወስድኦ ዘለዋ ፅቡቅ ተበግሶ እዩ። ዕዉት ክኸውን ከዓ ተስፋ ንገብር። ኩሉ ሻዕ ከዓ ንሕና ኩለን ደቂ ኣንስትዮ ዝገበርኦ ስራሕ ዝገበርኦ ኣብ ዘለዎን መደብ ምስቲ ኩሉ ንሕና ብሓደ ኮይና ክንሰርሕ ሓደ ዕላማ ዘለና ንሓደ ጉዳይ ንቃለስ ብሓደ ኮይና ክንሰርሕ እኳ ባህ ዝብለና እንተኾነ ካልእ ማሕበራት እንዳቆመ እናለና ካልእ ማሕበር ክቆም እኳ ባህ ዘይብለና እንተኾነ ግን ኣብ ኩሉ እሳተን ኣብዚ ዓደማና ብዕሊ ብዝዓደማና ንሳተፍ ኢና። ብፅሑፍና ይኹን ብኣካል ንሳተፍ ኢና። ንምሳሌ ኣብ ስዊዘርላንድ ዝገበርኦ ኣብ ምስራት ማሕበር ዓዲመናና ወከልትና ገርና ብፅሑፍና ኣኸቲልና ሰዲድና። ኣብ ደንሃግ እውን ምስቲ ኩሉ ፀገማትና ጉባኤ ናሁ ኣዝዩ ኣፃባቢ ነይሩ፣ ብዙሕ ፀገማት እውን ነይሩና። ኣብቲ ሰላማዊ ሰልፊ ተሳቲፍና፣ ኣብቲ ዝገበርኦ ኮንፈረንስ እውን ፅሑፍናን ብወከልትናን ተሳቲፍናዮ። ስለዚ ኣብቲ ዝግበር ቅድም ኢሉ እውን ገለገለ ዝለዓል ዝነበረ ነገራት ነይሩ። እሱ ከዓኒ ከም ንሕና ከም ነፀግቲ ገለ ዝዓይነቱ ዘምስል ግን ከዓ ንሕና ደገፍቲ ኢና ንኩሉ ግን ብሕጋዊ ገባብ ማለት ሓደ ማሕበር ከም ማሕበር ከም ማሕበር ክፅዋዓና ይድለ። ኣነ መሪሕነት ማሕበር ኣይኮንኩን፣ ግን እቲ ሕግታት ናይ ማሕበር ከዓ ይፈልጦ እየ። ብውልቀ ዝፅዋዕ እንድሕር ኮይኑ ብውልቀ ትኸዶ። ሓደ ኣለኻ ከምዚ ንገብር ኣለና፣ ከምዚ ዶ እቲ መፃና ገለታት ተባሂሉ ትኸዶ፣ ብውልቀ ትኸዶ። ብማሕበር ዝዕደም እንድሕር ኮይና ብማሕበር ይምለሰሉ። ከመይ ጌርና ብደንቢ ፅሑፋትና ኣሰኒና ነዕጅቦ ማለት እዩ። እዚ ሓደ ካብቲ ዓንተወይ እውን ተኣሽሙ ዝኾነ እቲ ተሳትፎና ምስ ዘን ኣሕዋት እዚኣተን ምስ ዝተፈላለየ ማሕበራት ህሉ እውን ኣተባባዕትን ኢና። እሞ ምስቲ ኩሉ ዝብለኩም ዘለኹ ማለት እዩ፣ ቅሬታ እናተሰምዓና ብሓደ ክንሰርሕ ብሓደ ከም ነድምዕ ስለ ንፈልጥ ብሓደ ሰሪሕና። እሱ እናሃለወ ግን ነቲ ዝገበሮ ግን ዓንቂፍና ኣይንፈልጥን፣ ነተባብዐን። ድሕሪ ሕጂ እውን ብቐፃሊ ከምኡ ኮይንና ክንቅፅል እና ብክብረት ዝዓደማና ብክብረት ክንምልስ፣ ብሓባር ተቐራሪብና እሂን ምሂን ኢልና ሽግርና ክንፈትሕ ንደሊ ምዃንና እየ። ግን እዚ ሕጂ ዝግበር ዘሎ ኣይመስለንን ንማሕበር ብዕሊ ዝዓደማ ንማሕበር ከም ኣብቲ ቦታ ከም ደቂ ኣንስትዮ ዝብል ግን ደቂ ኣንስትዮና እውን ክሳተፎ ዘፀግም ኣይኮነን። ከም ተራ ከም ውልቀ ሰባት ማለት እዩ። ብማሕበር ደረጃ ግን ኣይመስለንን። ብማሕበር ስለ ዘይተዓደመ መን እዩ እቲ ማሕበር፣ ኣየናይ ማሕበር እዩ ዝገብሮ ዘሎ እውን ኣይንፈልጥን ኢና ዘለና። ስለዚ ኣዴታት ተባሂሉ እዩ ዝኸይድ ዘሎ። ምናልባት ኣባላት ናይ ማሕበራት ክኾና ከላ ኣባላት ናይ ገለ ማሕበር ግን በኣዴታት እዩ ዝኸይድ ዘሎ። ስለዚ ከም ኣዴታት ከዓ ንሕና እውን ኣብቲ ቦታ ዝርከባ ብፆትና ድየን፣ ኣነ ኣብቲ ከም ዝበልኩም ኣብቲ ወሳኒ ቦታ ኣለኹም። ከም ርእይቶይ ግን ከምኡ ክኸይድ ዝኽእል ኢሉ እየ ዝኣምን ማለት እየ። ስለዚ ኣጨቃጫቃይ ነገር ኣይኮነን። እንሻኣላህ እቲ ብኸምኣያ ተረዲኣትኒ ስታፌና ኣብቲ ቦታ ከም ኣገባቡ ክህሉ ይኽእል እዩ። ብውልቀ ዝመፀ ብውልቀ ንምልሰሉ፣ ብሕጊ ብማሕበር ዝመፀ ከዓ ብማሕበር ንምልሰሉ እሱ ኮይኑ እቲ መልሲ ይስምዓኒ። ኣብዚኣ የሕፅራ። ምናልባት ግን ገለ ዝረሳዕክዎ ከይህሉ ደጊምኩም ተሓቲትኩም ከዓ ቅርብቲ ኣለኹ። ኦኬ፣ ኣብኣ ከለኺ ሰገን ክብርቲ ሓፍቲ ኣብዚኣ ኣላ ካብተን ናይ ኣደ ወንበር ናይ ጀርመን መብርሂ ክንህብ ፍቓደኛ ዲኽን ትብለክን ኣላ እሞ ኣጋይሽና ኢኽን ንስኽን መሰልክን እዩ እሞ መብርሂ ናተን ክህባ ፍቓደኛታት ዲኽን? እወ፣ ኣፍራህ እንተኮይና ዳ እወ፣ ኣፍራህ እንድሕር ኮይና እሳ ኣቦ ወንበርና ናትና። ወንበር ናይ ጀንታት መብርሂ ክንህበላ እንድሕር ፍቓደኛ ንሕና ኣይነፍቅድን ኢና። ምክንያቱ ከም ጋይሽ ንሕና እታ ጉዳይና ኣጀንዳና ጌርና ብስነ ስርዓት ኢና ኦኬ፣ ሕራይ፣ በቃ፣ ደሓነይ፣ ሓደ ግዜ መደብ ሒዝና ንኩልክን ንዕኡ ተኣሽሙ ክንገብር ፀገም የለን። ካላስ ኣብታ ኣርእስቲ ሒዝክን ኣፀር መፃኽን ኣብኣ ኪዳ እሞ ብሕቶን ርእይቶን ክንከይድ ናባኻትኩም። ናባኺ መድረኽ፣ ናባኺ መድረኽ። ኦኬ፣ እሞ መን እዩ እዚ ሕጂ እቲ ኔክስት፣ እዛ ስጋዕ እዛ ኣቢላ ዘላ ናይ ገለ ሰዓት ክኸውን ኣለና። እዘን ኣልዒልኩም ዘለኹም ኢድኩም ሕተቱ ቅልጥፍ ቅልጥፍ ኢልኩም ክንምልሰልኩም፣ ዳሕራይ እቲ ናብ ርእይቶ ሂብኩም ትፋንውና ንሕና ማለት እዩ። እቲ ሳመራይዝ ንገብረልኩም። ኦኬ፣ መጠረሽታ ኮም ትኹድ ኣላ ኣብ ታሕቲ፣ እንደን ናይ መጠረሽታ ሪጋ ጀጋኑ ኣብ ላዕሊ ኣለኻ፣ ኣልፍ፣ ዕባይ ማይ ተመናይ፣ ኣዴና ደሃብ፣ ኤን ኮም ትኹድ፣ ኣነ ኣለኹ ሪጋ ሕጂ። እወ፣ ጀጋኑ ኣለኺ። ብድሕሪኡ ናይ ለበዋን ክስታይን ክንገብር ኢና ድሕሪ ጉድ ኮም፣ ጉድ ኮም። ኦኬ። ታንክ ዩ። ሰላም ክቡራት ኣሕዋት ኣጋይሽ፣ እንኳዕ ሰላም መጻኽን። ብጣዕሚ ኣነ ሕጂ ብጣዕሚ ብዙሕ ነገር ሰሚዐ እዮ። ብጣዕሚ ካይድ ዝገርመካ እንታይ ክብል ይደሊ ሲ ማለት ብክልተ ወገን ተንሰምዖ ደስ ምበለና። ምክንያቱ ብክልተ ወገን ከይሰማዕካ ንክትፈርዶ እውን ስለ ዘጸግም ዘረባ ክልተ ከይሰማዕካ ትፍረድ ይብሉ ኣቦታትና። ስለዚ ብክልቴኽን ተንሰምዖ ደስ ምበለና። ኣብዚኣ ግን ክብል እንታይ ይደሊ፣ ሕድሪ ጀጋኑ ቅድሚ ሕጂ መጺኹም ትፈልጣ ዶ? ሕቶይ ወይ ኣይመጻና እንተኮይና ንምንታይ እዩ ሕጂ ብዛ ሰዓት እዚኣ ንክትመጻ ተደልዩ? ምክንያቱ ሲ ኣብዚ ናይ 8 ናይ ፍራንክፈርት ኣብ ዝቀረበሉ ሰዓት ሲ እዚ መግለጺ ወይ ዘረባታት እዚ ክመጽእ ሲ ንምንታይ ተደልዩ እየ ክብል ዝደሊ። ቅድሚ ሕጂ ከ መጺኹም ዶ ትፈልጡ ኣብ ሕድሪ ጀጋኑ? ሕጂ ምሽብሻብ ኣብ ዘለሉ ሰዓት ናብ ፍራንክፈርት ሲ ስለምንታይ እዩ ሕጂ እዚ ተደልዩ? ማለት እዚኣ ሕጂ ኣይበርሀትለይን። ስለዚ ብክልቴኽን ወገን ተንሰምዖ ከዓ ብጣዕሚ ደስ ምበለና። ንምዕራይም ቀሊል ኮይኑ ይስምዓኒ። እዚኣ ክብለክን ደሊ እሞ የቐንየለይ። ኦኬ። ኦኬ፣ ጸጋ፣ እቲ ደሊኺ ኣለኺ ክትዛረቢ? ጎ ሄድ ጸጋ። ኖ፣ ኖ፣ እቲ ዘራርባ ናይ ብሓቂ ላዛ ዘለዋ ላዛኛ። ስለምንታይ ኣብዚ ግዜ እዚ መጺና? መጀመርያ መጋቢት እዩ፣ ወርሒ መጋቢት። ዕለት 8 ከዓ እዚ በዓል ደቂ ኣንስትዮ እዚ ዓለም ለኻዊ እዩ። ብኡ መሰረት ነዚ ዝረኸብናዮ ዕድመ ካብ ሕድሪ ጀጋኑ ከምልጠና ኣይንደልን ኢና። እዚ ዘሎ ምፍሕፋሕ ከዓኒ ንሕና ዝፈጠርናዮ ኣይኮናን። እውን ከዓ ንዕአን ካባና ስለ ዝተፈለያ ከነስምዕ ከነፋልጥ ኣይኮና። ግን ናብዚ ዘቕረበና ብናይ 8 መጋቢት እዩ። እቲ ዝገበሩልና ዕድመ ከዓ ሕጂ ቅድሚ ይኮነን። ብጣዕሚ እንዳመስገናዮም። ዝኾነ ሽግር ከዓኒ ንሕና ብረት ሒዝና ኣይተሃራረምናን። ግን እዚ ዝኾነ ኣብ ናይ ፖለቲካዊ ክስታይ እዩ። ፖለቲካዊ ግርጭት ኣብ ኩሉ ዘሎ እዩ ኣብዚ ግዜና። ምስአን ከዓ ብዓብዪ ነጥቢ ዝኾነ ነገር ፍልልይ የብልናን። ፍልልይና ኣዝዩ ኣዝዩ ንእሽቶ እዩ። ብቁም ነገር ተሰማዕነት እንድሕር ተፃላሊና ዘይንፈትሓሉ ምክንያት የብልናን። እዚ እየ ክብል ዝደሊ። ግን ንሕና ንዕአን ክነኽፍእ እውን ነዚ መዓልቲ እዚ ተፀቢና እዚ ክንብለን ኢና ኢልና ነዚ ናይ ጀርመን ከማን ጨርሹ ኣብ እምሮና ዘይነበረ እዩ። ግን ኣብዚ ግዜ እዚ ካብ ኮነ ይግበርኦ። ንሕና ካ እዚ ዕድመ ከዓ ብኣጋጣሚ ዝመፀትና ብካልእ ኣይኮነ ናብ ካልእ ክኸይድ የብሉን። ኩልና ብቕንዕና ብግርህናን ኢና ኣብዚ ቦታ እዚ መፂና ዘለና ሎም መዓንቲ ክብል ይደሊ። የቐኒየለይ። ኦኬ፣ ኣነ ከዓ ኣብታ መፂእክን ትፈልጣ ዲኽን ዝብል፣ እወ፣ መደብ ናይቲ ጎስጓስ ናይ ዲሞንስትሬሽን ሰላማዊ ሰልፊ ኣነ ከም ጋሻ መፅየ ነይረ ማለት እዩ። ብደረጃ ማሕበር ዘይኮነ ግን ኣብቲ ናይ 31/2018 ዝተገብረ ኣብ ጅኔቫ ሰላማዊ ሰልፊ ከምቲ ናይ ሽማግለታት መግለፅታት ዝነበረ ብስታይ ከም ጋሻ ኮይነ ኣነ መፅየ ነይረ። ብደረጃ ማሕበር መፂና ዘለና ግን ሕጂ እዩ። እዚ ድማ እንታይ እዩ? ንሕና እቲ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ልክዕ ከምቲ ኩሉ ግዜ 8 መጋቢት ኣብ በቦቱ ኢና ነብዕሎ ማለት እዩ። ኣብ ጀርመን፣ ኣብ ሽወደን፣ ኣብ ኖርዌይ፣ ኣብ ኩሉ መዳያት ዘለዋ ደቂ ኣንስትዮ ማሕበር ጨንፈራት ብምሉኡ ነብዕል ኢና። ነዚ ጉዳይ ንክንገልፅ ነፃ ማሕበር ደቂ ኣንስትዮ ማሕበርና ኣላሊ እቲ ናይ 8 ኣህጉራዊ 8 መጋቢት ክንገልፅ ምድላይና ግን እቲ ድልየት ብኣካሉ እቲ ህዝቢ እውን ተኻቲዑ ብሓባር ነቲ ዘሎ ብግሉፅነት ከነቕምጥ ተዘይኮይኑ እምበር ኣብ እቲ ተደለየ ሕቶታት መልሲ ኣቲና እምበር ክንዓፅዎ ንኽእል ነርና። ግን ስፍሕ ዝበለ ንሰብ ክትህቦ ዕድል ፅቡቅ እዩ። እቲ ጉዳይ ግን ናብ መንጎ ናይ ክልተ ሸነኻት ጨንቂ ሽግር ኣሎ እሞ ስለምንታይ ዳይ ከምዚ ዝብል ግን እወ ዲሞክራሲያዊ መሰልኩም እዩ ክትሓቱ ስለ ዝኾነ ዳይ ተዋሂብኩም እምበር ኣብቲ ክሊ ናይቲ ዘሎ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ማሕበርና ጉዳይ ዘርእይን 8 መጋቢትን ስለ ዝመፃና ኣብኡ ክሊ ኢና ክንዛረብ ዝግባእ። ግን ንሕና ብዲሞክራሲያዊ ማእከልነት ንኣምን ነፃ ስታይ ሰብ ሕቶን መልስን እንካን ሃባን እዩ። ግን እቲ ናይ ረስፔክት ገለ ኩሉ እዚ ክህሉ ከም ዘለዎ ብግሉፅነት ምዝራብና ድማ ኣይትፅልእዎ ኢኹም ማለት እቲ ኣብ መንጎ ዝስማዓካ ትኺልካ ክትዛረብ እዩ እቲ ዝበለፀ ፀሊምን ፃዕዳን እዩ ክንብል ከምኡ ኣነ ኮይኑ ትሰሚዕኒ ኣሎ። እቲ ዝብሎ ዘለኹ ሓታቲ ኮይኑ እቲ ሰብ ዝሓትት ባዕሉ መፂኡ ክሓትት ዝበልኩ ማለት እዩ። እዚኣ ደረጃ እዚኣ ናይ ሽግር ክትከውን ጌርኪ ኣይትሕሰብ እያ እታ ዝሓተትኪ መሰልና እዩ። ኣብ ድላይና ግዜ መፂና መደብ ጌርና በቲ ክብሪ ዝሃቡና ንሳቶም ከዓ ሕራይ ኢሎም ከዓ ነቲ ዕድመ ገይሮም ከዓ ዘቕረቡና ኣቢልና ማለት እዩ። ግን እቲ መደብና ግን ብመደብ እቲ ማሕበር ደረጃ ግን እቲ ማሕበር ኩሉ ኢሉ ክገብር ዝውዕል መደባቱ ሰሪዑ መፂኡ ኣሎ። ስለዚ ብኣኽብሮት ክትቅበልዮ ድማ ነዚኣ ከዓ ይላቦ ማለት እዩ፣ ይምልስ ማለት እዩ። ካልእ ኣሊፍ ኣሎ ድሕሪኡ ስታይ ማለት እዩ። ስለዚ ካብኡ እቲ ናይ ርእይቶ ከፍቅዱ እዮም ዝኾኑ ብሰላም ከዓ ንሕና እቲ ስጋብ ከም ትኹድ ጥራሕ ሒዝናዮም ኣለና። ካብኡ ዮርዳ፣ ዘለዉ ርእይቶ ዮርዳ። ከፍቅዱ እዮም። ሃይለ መንእሰይ ሓወይ ሓንሳብ ብዕድል ሃብተምፅእ። እወ፣ ተዋሊ፣ ተዋሊ። ኦኬ፣ ቴንክ ዩ ክቡራት። ማለት ሲ ኣብዚ ዘለኹን ደቂ ኣንስትዮ ኩልኽን ሲ ኣብ ታሕቲ ትፀሓሓፋ ገለ ብጣዕሚ ኣደንዚዝክና። ኣብ መጀመርታ ግዜ ኣነ ከምዚ ዝርኢ ነው። ሓንቲ ዘረባ ክንብለክ፣ ንስኽን ደቂ ኣንስትዮ ኢኽን፣ ንሕና ክንጥርንፍ ብሽም ሕድሪ ጀጋኑ ንክንጥርንፍን ንኸነብል ኢና ላዕልን ታሕትን ንብል ዘለና። ፍቓደኛታት ክንክን ክትረዳድኣ ሕድሪ ጀጋኑ 8 ማርች ምስ ኣሕለፍክን ኣብ ዕፁው ገዛ ከነራኽበክን ፍቓደኛታት ዲኽን? ኣብዚኣ ንክለኹን ኣብ ቅድሚ ህዝቢ። እዋ፣ እዋ። ጽንሕሞ፣ ጸጋ፣ ኣብዛ ጉዳይ እዚኣ ክንምልሰልካ ሓደ ንሕና ሕጂ ክንምልስ ኣይንኽእልን ኢና። እዋ፣ ሓራይ፣ ተረዳዲእክን መልሲ ሃባና፣ ጸገም ኣይኮነን። ንሕና ምኽንያቱ ኣብ ማሕበርና ከይድና፣ ኣብቲ መሪሕነት ከይድና ተዘራሪብና፣ ኣዕግበሉ ዲና፣ ነብለሉ ዲና ንመጽእ። ካላስ ጸገም የለን። እሰን እውን ኣብ ማሕበረን ክኸዳን፣ ኣደ ወንበረን ኣላ ኣብዚ፣ እሰን እውን ኣብ ማሕበረን ከይድክን ተረዳዲእክን፣ ንሕና ንጥርናፈ ኣብዚ ግዜ እዚ እታ ሃገር እቲኣ ናብ ሕማቕ ኩነታት ኣተሓሳስባ ዝኾነ ኹን ፍልልይ ዘለዎ ኣብ ሓደ ንምጥርናፍ ላዕልን ታሕትን ኣብ ከምኡታት ስራሕ ስለ ንኸይድ ዘለና ዋላ ብድሕሪት ገለ እዚ እውን መጀመርታ ግዜ ኣነ ዘተኩረሉ ዘለኹ በኽሪ እዝነይ ነው። ሕጂ ከምኡ እንድሕር ኣሎ ኮይኑ ከም ደቂ ኣንስትዮ መጠን ንሕና ንሓንቲ ዕላማ እንድሕር ንቃለስ ኣለና ኮይና ወይ ከዓኒ ነቲ ስርዓት ንምእላይ ጥራይ እንድሕር ኮይኑ እቲ መደብ ኣብዚኣ ክልቴኽን ብክልተ ጎንኽን ተረዳዲእክን መልሲ ድሕር ማርች ዕለት 9 ትባና ንሕና ዕፁው ገዛ ኣቲና ምሳኻትክን እንሻላ ሰሙን ሙሉእ ንቕኒ። ነዚኣ ክንውድእ ኣለና። ቴንክ ዩ። ግን እቲ ካልእ እዚ ትጽሕፍዎ ዘለኹም ኣብ ታሕቲ ንምኑቓት ገለመለ ጠጠው እንተበልኩሞ ጽቡቕ ነይሩ። ይሕዋቴን ኣብ ሓደ ዕላማ እየን ዘለዋ። ዘፈላሊ ነገራት የብለን። ገለ ገለ ንእሽተይ ነገር እዩ። እሱ ከዓኒ ከም ኣሕዋት ብሓንሳብ ኮይነን ዘይሰርሓሉ ነገራት የብለንን። ንሕራይ ዘይኮና ንኻልእ እውን ዋላ ነዘን ሩማት እውን ብሓንሳብ ንኽንሕንፍፀን ላዕልን ታሕቲ ኢና ንብል። ስለዚ ቅርሕንቲ ገዲፍና ናብቲ ስርዓት ንምእላይ ንኺድ እሞ ኣብታ ዘላ ርእስቲ ስጋብ ዮርዳ ኣላትኩም። ድሕሪ ዮርዳ በጃኻትኩም እዚ ናትኩም ጸሞ። ኦኬ፣ መን እዩ ዝሓትት? ኣሊፍ ኣሎ። ድሕሪኡ መን? ታንክ ዩ፣ ታንክ ዩ ሓድነትና፣ ታንክ ዩ፣ ታንክ ዩ። ዋዕሮ ናይ ገዛና እንድያ ሓድነትና፣ ሓድነትና፣ ታንክ ዩ። እዚኣ ክስታይ ኣይተሕልፍኣኽን። እዚኣ ናይ ገዛና ሕድሪ ጀጋኑ፣ ተጠቀማላ፣ ናይ ብሓቂ ተጠቀማላ። ቅድሚ ወርሒ 6 ናብቲ ዓብዪ ተዳልዩ ዘሎ፣ ብዝያዳ ዕዉት ኮይኑ ንኽወፅእ ኩልና ክንሰርሓሉ ንሕና እውን ሓላፍነት ኣለና ማለት እዩ። ክንቅፅል ኢና ክቡራት፣ ሓይሊ መንእሰይ ኣደይ ደሃብ ግዳ ኣብ ሕልፈን ዓባይ እየን ካብ ዝፅበያ። ከምኡ እንደ ሓሲበ፣ ኣነ ከምኡ እንደ ሓሲበ፣ ኣዴና ሰውራ፣ ከምኡ ሓሲበ። ደሃብ ከመይ ኣለኺ? ከመይ ትኾና ኣለኺ? ደቂ ኣንስትዮ፣ ሓተቲ ደቂ ኣንስትዮ ኣብ መንጎ መንጎ ከዓ ከነእቱ ኣዴና ደሃብ ኣለዋ። ኣዴና ደሃብ ሰምዓና ተለኽን ደሓር ከምኡ እንዳገበርና፣ ከም ትኹድ ናይ መጠረሽታ ሓታቲት ሓፍትና ክትከውን ተስፋ ገብር። ካልእ ደቂ ኣንስትዮ ተፍቂድክናልና ከዓ ገለ ሓተቲ ዕድል ክንህብ ኢና። ኣዴና ደሃብ ማይክ ንዓኽን። ሰላም። ሰላም ማማ ደሃብ፣ ከመይ ኣለኻ? ሰብ ሕልና፣ ሰላም ከዲጃ፣ ጠፊእክኒ። ኣነ እውን ጠፊኤ፣ ኣነ እውን ጠፊኤ። ኣይተሓዛሊ። እንኳዕ ኣራኸበና። ኣነ ግን ሕጂ እንድየ ኣትየ። መጀመርታ፣ መእተዊኽን ዝገለጽክንኦ ኣሕጽር ኣቢልክን ተትገልጻለይ ኣብቲ ጉዳይ ምኣተኹ። ስለዚ እዛ ሚክሮፎን ክገድፋ ቁሩብ ኣሕጽር ኣቢልክን መእተዊ ሃባኒ፣ ተመሊሰ ክኣቱ። ፍቓደኛታት ትኾንክን። ከመይ ኣለኽን? ጥዕና ከመይ ትኾን ኣለኽን? ኩሉ ጽቡቕ፣ እግዚኣብሔር ይመስገን። ኣነ እውን ይቕረ በላለይ፣ ጠፊኤ። ኦኬ። ሕራይ። ክገልጽ እየ። ሎማዓንቲ መጺና ዘለና፣ ነጻ ማሕበር ደቂ ኣንስትዮ ሰላምን ዲሞክራስን ዞባ ኣውሮጳ፣ ማሕበርና ነጻ ማሕበር ኮይና ነቲ ኩሉ መዳያት ናይ ቃልሲ መሰል ጓል ኣንስተይቲ ትቃለስ ካብ ዕለት 23፣ ኣደይ ደሃብ፣ እቲ ማይክ ዝገብር ስለ ዘሎ፣ እዚ ማይክ ኣብ ታሕቲ ጸኒሕክን ክገልጽ። ኦኬ። የቐንየለይ። ሕጂ እቲ ዕለት 23 ወርሒ 3 2012 ዝቖመት ነጻ ማሕበር ደቂ ኣንስትዮ እያ። ንመሰል ጓል ኣንስተይቲ ትጣበቕ፣ ከምኡ እውን ነቲ ዘሎ፣ ምስ ኩሉ ሃገራዊ ኤርትራዊ ተቓላሳይ ዘሎ እውን ብልፍንቲ ትሰርሕ። ነቲ ሕጂ ዘለናዮ ኣገባብ ኣከያይዳ እውን ዲክታተራዊ ስታይ ተቃዊማ እማኒ፣ ንለውጢ ትቃለስን ብዕቱብ ኣብቲ ተስምረሉን፣ እቲ ንሳ ተኣምነሉ ተዓግበሉ ከዓ ሃገራዊ ኤርትራዊ ባይቶ ንዲሞክራሲያዊ ለውጢ ዕዙዝ ኮይኑ ዕዉት ኮይኑ ክኸይድ ከዓ ኣብ ጎኑ ኮይና ከዓኒ ሰርሓሉን ዝብል ማሕበር ብዝኾነ ደቂ ኣንስትዮ መሰል ናተን ነቲ ማሕበር ክኣቱ ዝደሊ ከዓ ማሕበር ዝድግፍ፣ ሕገ ህንፃ ናታ ዝኽብር፣ ኤርትራዊ መሰል ዘለዎ፣ ኣንፃር ተቃዋማይ ነዚ ዲክታተር ስርዓት ዘሎ ዝኾነ ከዓ ብመሰሉ እቲ ሕጊ ናይቲ ዞባ ፈፃሚት ዝቕበሎ ድማ ከም ኣባልነት ኮይኑ ይኸይድ ዝብል ነቲ ናይ ማሕበርና ብሕፅር ዝበለ እዚ ገሊፅና። ከምኡ ናይ 8 መጋቢት ድማ እቲ መሰል ጓል ኣንስተይቲ እንታይ ይመስል ኢለ ኣብ ሰለስተ መቒልዮ ፀኒሐ፣ መቒልናዮ ማለት እዩ። ንሱ ከዓ እንታይ እዩ? ዓለም ለኸ ዘለዋ ደቂ ኣንስትዮ ኣብ ኩሉ ኣውሮጳ፣ ኣሜሪካ፣ ኤሽያ፣ ኣብ ኩሉ እዚታት ዘሎ ከመይ ኢሉ ማሕበር ደቂ ኣንስትዮ መሰል ጓል ኣንስተይቲ ተረጋጊፁ ኣብ ዓለም ድሕሪ እቲ ምርግጋፁ ከ ንሕና እንታይ ይመስል? ንኣብነት ከም ሽወደን ዲሞክራሲ ን100 ዓመት መፂኡ ናይ ደሞዘን በፂሐን፣ ሃገራዊት ኤርትራዊት ጓል ኣንስተይቲ ኸ እቲ ሕሰም ዘጓኒፍዋ ዘሎ ዘስካሕክሕ ምስዚ ኩሉ ናይ ኣረሜናዊ ጉዳይ ዲክታቶርያዊ ስርዓት ሪም ዘይምህላው፣ ሃገር ዘይምህላው ኣብ ሕማቕ ኩነታት ኣትያ እቲ ክንገልፆ ዘስካሕክሕ ኣብ ታሪክ ሕብረተሰብ ኤርትራ ተረኪቡ ዘይፈልጥ ከም እነ ኣብ ሊብያ፣ ኣብ ሲናይ፣ ኣብ ሰሃራ፣ ኣብ ኩሉ መዳያት ትሽየጥ ትልወጥ፣ እዚ ኩሉ ጓል ኣንስተይቲ መሰልና እዩ። ኩላ ነዚ መሰላ ዘይተሓለወ እሞ ኣብ ደልሃመት ፀልማት ናይ ባርነት ትርከብ። ኣብ ውሽጢ እቲ ዘላቶ ኣደ እፎይ ኢላ ዘይደቀሰት ደቃ ኣጥፊኣ ኩሉ ነገር ኣዋልዳ ብምሉኡ ኣብ ደገ እውን ኣብ ስደት እውን ብምሉኡ ክልተ ድርብ ስታይ ኮይንዋ ዘሎ። ንሕና ከም ኤርትራውያን፣ ሃገራውያን ኤርትራውያን ናህና ቃልሲ ብቃልሲ ክንዕወተሉ ዘለና እዩ ነዚ ዝብል እዩ ዝዓለመ ነይሩ ማለት እዩ። ስለዚ እቲ ሕቶታት ዝመፅእ ዝፀንሐ ግን ማለት ካብ ርእስቲ ወፃኢ ንመሰል ነቲ ደቂ ሰባት ርእይቶ ነፃ ኮይኖም ክሓቱና ኣፍና ነይርና። ካብቲ ኣጀንዳ ግን ኣውፂኦምና ፀኒሖም ማለት እዩ። ናብቲ ኣጀንዳና ንመለስ። ብዛዕባ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳን ከምኡ ከዓኒ ኣብ 8 ኣህጉራዊ 8 መጋቢትን ተመሊስና ንዕኡ ንሕተት ክንብል ፀኒሕና ማለት እዩ። ስለዚ እዚ ሕቶ ድማ ብሓፈሽኡ ድማ ይሕተት ፀኒሑ። እዚ ዝግበር ዘሎ ናይ ጀርመንን ስታይን ከማን እንታይ እዩ? ምንም ችግር ፀገም የለን። እቲ ማሕበር ንሕና 7 ዓመት ዝገበረ ማሕበር ኣብ 4 ዓመታ ጉባኤ ዝተዓወተ እዩ። ነፃ ማሕበር ኮይኑ ምስ ኩሉ ልፍንቲ ኮይኑ እዩ ዝሰርሕ። እቲ ሕጋዊ ኣሰራርሓ ኣለና። እሱ ከዓ ብፅሑፍን ብኣጀንዳን ብገለን ዘይገለፀልና ከይድና ልፍንቲ ንገብርን ኢና። እንታይ ደኣ ንሓትት ኢና። ንመሰል ጓል ኣንስተይቲ ንጣበቕ ስለ ዝኾንና እውን ብመሰል ደቂ ኣንስትዮ ዝሽቅጣ ደቂ ኣንስትዮ ኣይነፍቅድን ኢና። ስለዚ እዚ ተፃባእቲ ዝፀንሐና ዝፀንሑና ካብ ደቂ ተባዕትዮ ኣንስትዮን ኩሉ እዚታት ነዛ ማሕበር እዚኣ ከዓኒ ብዕቱብ ንቃለሶ ኢና። ስለምንታይ እዚ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ብዙሕ መፃብእታት ተረኪብዋ እዩ። ካልእ ጌርካ ዝብል ብተፈላለየ ጥራይ ኮነ ዲቕ ዝበለ ኢና ንገልፅ ፀኒሕና። እዚ ድማ ወጊድ ክንብሎ ንኽእል። ሓድነትና ዓቂብና ከዓ ብሓባራዊ ኩነታት ኮንካ ከዓ ደቂ ኣንስትዮ ቀሊል ዝመስል ክስገር ከሎ ብወገን እታ ማሕበርና እውን ብዙሕ ኢና ፈቲና። ብዙሕ ግን ማሕለኻታት፣ ተንኮላት፣ ብዙሕ ዘይግሉፅነት፣ ኣሳታፍነት ዘይኮነ፣ ሓብሓብነት ዘይኮነ፣ ጠባይ ጓል ኣንስተይቲ ዘይኮነ ነገራት ደቂ ኣንስትዮ ኢና ንሕና እንዳተባህለ ይኽየድ ኣሎ እሞ እዚ ጉዳይ እዚ ድማ ሓቢርና ድማኒ ብቃልሲ ንተዓወተሉ እዩ ነይሩ ማማ ደሃብ። ስለዚ ከምዚ ብሓፈሽኡ ኣብ ከምዚ ሕቶን መልስን ድማ ኣብቲ ክሊ ናይቲ 8 መጋቢትን ናይታ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ኣብኡ ክንከውን ኣለና። ዘየድሊ ብደገ ዝመፅእ ይመስል ሕቶታት ነይሩ፣ ኣይተእትዉና ኢልና ማለት እዩ። ከምዚ እዩ ነይሩ ማማ ደሃብ። ኦኬ፣ ሕተታ ሕጂ ማይክ ፍሪ። ኦኬ፣ ታንክ ዩ ኣዴና ሰውራ። እስከ እተን ግዜ ዘለዋና እውን ክንጥቀመለን። ኣልፍ ኣለኻ ዶ ክቡር ሓውና? ኣልፍ፣ ሻሂ ትደልያ ኣለኺ ማይክ? ማይክ ደልያ ኣለኺ ሻሂ? ኣነ እኮ እየ። ኣለኹ ዶ? ኣዴና ደሃብ ዓቕም ዘይኮነትን ክትምልስ። ኣነ እየ። ኣነ እየ እንድሕሪ ከም ኣድሚን ኮንካ ሃይለ መንእሰይ ዝግ ኢልካ ተኸታተል ፕሮግራም። ኣነ መእተዊ ሃብኒ ኢለያ፣ መእተዊ ሂባትኒ ኣላ። ተመሊሰ ከኣኒ ክሓተኒ ርእይቶይ ክህብ እየ። ብቐዳምነት ከመስግነክን ዝግብኣኒ ዝደልዮ ንስኽን ኣብዚ ክንመጽእ ኢልክን ኣይኮንክንን መጺኽን ከም ተረድኣኒ። እዚ ሕድሪ ዓዲሙክን ኢኽን መጺኽን በዚ ዝሰማዕክዎ። እንተ ተጋግየ ከኣኒ ከምኡ ድዩ? በዚ ገዛ ተዓዲምክን ኢኽን መጺኽን። ኣለኹ ዶ? እወ፣ ኣለኽን፣ ኣለኽን ምሳና። እሞ ከምኡ ድዩ እቲ ሕቶ ዝሓተትኩኹም? ተዓዲመን እየን መፅየን እምበር ክንመፅእ ዛዕባ ኣለና ኢለን ኣይመፃን። እወ። ግርም፣ ግርም። ክልተ ግዜ መሊሳትካ ከዲጃ። ጠንቂ ከተላቕስ። ምስዚ ናይ ጀርመን ዝግበር ዘሎስ እንታይ ርእይቶ ኣለክን ኢልካ ክልተ ሳዕ ሰለስተ ሳዕ መሊሳትካ። እሳተን ግን መጻኢት ኤሪትራ ይተዓጠቓላ ጽቡቕ መልሲ ሂበናኻ። እኹል እዩ። ኣነ ከም ማሕበር ደቂ ኣንስትዮ ዝፈልጦ ብፖለቲክ ካብ ውድበን ክፍለያ ከም ዘይብለን። ንሕና ማሕበር ደቂ ኣንስትዮ ዘድልየና ንድርብ ጨኾናና ንቃለስ። ክንፈላለ ኸዓ ኣይነበረናን። ዝገርመኒ ዘሎ እስኻትክን ሽም ዘለክን ናይ ውድብ ኮንክን ደቂ ኣንስትዮ ኢኽን። ስለምንታይ ኣፍለየክን ካብቲ ፖለቲካዊ ውድብ ምስቶም ደቂ ተባዕትዮ ዘይትረባረባ ብፖለቲክ? እዚ ደቂ ኣንስትዮ ተጠርኒፍና ኩልና ብሓባር ብዘይ ምፍልላይ ግን ንዘለና ደርባዊ ጨኾና ንኽቃለስ እምበሪ ብፖለቲካዊ ቃልሲ ካብ ደቂ ተባዕትዮ ኣሕዋትና ዝፈልየና የለን። ምስኣቶም ብፖለቲክ ኣኣብ ውድብና ተረባሪብና ከዓኒ ክንመርፅን ክንምርሰላ። ካልኣይ ኣብ ማሕበር ደቂ ኣንስትዮ ጥርናፈ ኮይንና ከዓ ደቂ ኣንስትዮ ተወዲብና ክንካታዕ ከለና ስለ ዘለና ደርባዊ ጨኾና ከዓ ካልኣይ ምርጫ ኣለና። ካብ ማሕበር ደቂ ኣንስትዮ ኮይንና ኣብ ዝኾነ ይኹን ፖለቲካዊ ምርጫ ክንኣቱ ሕጊ ዓለም የፍቅደልና። ነዚ ገባባት እዚ ሰጊርክን ግን ምስ ውድብ ኮንክን ናይ ደቂ ኣንስትዮ ኢና ትብላ፣ ናይ ውድብ ኢና ትብላ። እዚ ኣነ ኣይመሃረንን እቲ ፖለቲክ ዝነበርክዎ። ብሕጂ ከዓኒ ደሓን ከጽንዕ እየ፣ ከንብብ እየ፣ ከምኡ ዝብል ቃልሲ ደቂ ኣንስትዮ ተልዩ። ሓደ ኣብዚ ንስኻ እንታይ ኢልኩም ኣብዚ ሕድሪ ጀጋኑ ክትኣትዋ ትደልያ ዶ ኣይትደልያን ኢልኩም ሕቶ ጸቕጢ ጌርካ ኣሎ። ስለ ንቕሓተን ንሳተን ከዓኒ መኺርና ምስተን መቓልስትና ተላዚብና ንመጸኩም። እዚ ሓደ ስጉምቲ ናይ ንቕሓት መርኣያ የመስግነን ማለት እዩ። ኣብዚ ትንታነ ፖለቲካኽን ደቂ ኣንስትዮ እቲ ገባብ ሓደ ብሓደ ገሊጽክለይ፣ ሓደ ካብኡ ሃገራዊ ባይቶ ዝድግፍ ክኾና ከም ዘለወን ምሳኻትክን ዘለዋ ማሕበር ዝኣተዋ እዚ ሓደ ካብቲ ውዕልቲ እዩ። እዚ ንደቂ ኣንስትዮ ኣየርእን እዩ። ደቂ ኣንስትዮ ናጻ ማሕበር ናይ ጨኾናና እዩ። እዚ ናይ ፖለቲካ ከምቲ ቀዲመ ዝበልክዎ ትረባረባሉ ምስ ካልኦት ፖለቲካዊ ውድባት እንድሕሪ ዝቃወሙ ኣልዮም ሃገራዊ ባይቶ ኣይውክለናን እዩ ዝብሉ እንተ ደኣ ኣልዮም ብፖለቲክ መልክዕ ኢኽን ትረባረባ ምስኣቶም። ብደቂ ኣንስትዮ ፈሊኽን ፖለቲክ፣ ክልተ ፖለቲክ ኣብ ሓደ ውድብ ኣይከይድን። ስለዚ ኣብዚ ክመፅእ እንድሕር ኮይኑ ኣነ ሃገራዊ ባይቶ ኣይድግፍን እየ፣ ኣይድግፎን እየ። ስለምንታይ? ኣብ ኢትዮጵያ ርእየዮ እየ ከም ዝነበረ፣ ስራሓቶም ከዓ ኣይፍለጡናን፣ እንታይ መባኣሲኦም ሓቲትና ኣይፍለጡናን። እንታይ ደኣ በሃል ገስረጥ እሞ ብገስረጡ ሲ ንዕኡ ሰዓብዎ ዝብሉ እዮም። ኣብዚ ይኣኽለኒ። ከም ጓል ኣንስተይቲ ከዓነ ዝኾነ ይኹን ውድብ ከም ዘይብለይ ይነግረክ። ከም ሃገር ጥልያን ከዓኒ ነዚ ሃገራዊ ባይቶ ትብልዎ ዘለኹም ደብተር ገንፅሉ ከም ዓዲ ጥልያን ብሙሉእና ከም ዘይጠቅም በገባብ መልክዕ ተላዚብና ፅሒፍና ብፅሑፍ መልክዕ ነፂግናዮ ኢና። ሕጂ ኣብዚ ናይ ሕጂ ክምለስ ተኮይነ ህፁፅ ኩነታት ዘሎ ሓሳብ ካብ መን መፅእ? ካብ እኩብ ሰብ ሓደ ሰብ እዩ ሓሳብ ደምፅኦ። ካብ 1,000 ሰብ ሓደ ሰብ ሓሳብ እንተ ደኣ ኣምፂኡ እቲ 1,000 ሰብ ተኻቲዑ ጠቃማይ ድዩ ኣይጠቃማይን ኢሉ ይነፅጎ ይድግፉ። ሓሳብ ምስ መፀ ከዓ ንሕና ከም ደቂ ኣንስትዮ ከም ኣዴታት ማሕበር ዘይብልና ካብ ውድባት ናፃ ዝኾንና ናይ ማሕበር ዘይኮነ ከም ኣዴታት እስኪ ነዘን ኣዴታት ኤሪትራ ኣብ ፀፅባሕ ደቀን ድቐብራ ዘለዋ ኣብ ፀፅባሕ ኣብ ኤሪትራ ዘለዋ ኣዴታት ደቀን ኣብ ካርሸሊ ደስፍራ ዘለዋ ሽግር ክሓፅር ብምባል እስኪ ንእወ እዚ ፋሕ ኢሉ ዘሎ ህዝቢ እስኪ ይጠርነፍ ሓደ ናቱ ይግበር። ንሕና ኤሪትራውያን ኣንቲ ንስኻትክን ኣንትን ኣነ ኣንትን ሓደ ውድባት ክሳዕ ተፀዋዒ ሓደ ኣካል ከም ተቃወምቲ ኣብ ዲያስፖራ ዘለና ዘፍልጠና ክሳብ ዘይንገብር ከም ተቃወምቲ ኣይፍሉጣትና። ስራሖም ክነግረኩም ተኮይነ በብውድቦም ኣብ ኤውሮጳ ኣትዮም በብውድቦም ኣብቲ ዘለዎ ሃገር ኣትዮም ገንዘብ ለሚኖም መኻዕበቲ ስለ ዝኾኑ ነዚ ኣብቂዑ ሓደ መራሒ ዝኣትወልና ኣብ ሕቡራት ኤውሮጳ ክንገብር ኢና ንእዊ ዘለና። እሞ ኣነ ከም ዓዲ ጥልያን ምዘን ብፆተይ ናይ ውድብ ከም ዘይብልና የፍልጠት። እንታይ ደኣ ነዚ ህፁፅ ኩነታት መርገፂ ክንገብረሉ ምስ ኣኪብና ካብ ኢታልያ 890 ኤሮ ክሳዕ ሕጂ ኣኪብና ተበጊስና ነዚ ኸነዕውት ምስተን ዘለዋ እሞ ኣነ ከም ደሃብ ከመደ ግዝያዊ ኩነታት ስለ ዝገደደኒ እየ ዝሳተፎ ዘለኹ እምበር ማሕበር ክቐውም ማሕበር ክገብር ከም ዘይኮንኩ ምስዘን ብፆተይ ኣነ ዘይኮንኩ ካብ ኢታልያ ዝቃለሳን ዘለዋ የፍልጥ። ህዝቢ ከዓ ክትዕወታ ኢኽን። ሓንሳብ እባ፣ ሓንሳብ ኣለካ ምሳይ። ብሃገር እየ ዝዛረብ ዘለኹ። ስለዚ ንስኻትኩም መን ኢኹም ትግድዱ? እዘን ኣዴታት ነዚ ህፁፅ ኩነታት ዘገስግሳ ዘለዋ ኸኒ እንታወት ኮንኩም ኢኹም ተኣትዋ ዶ ብዚ ናይ ሕድሪ ጀጋኑ ትብልወን? ዝኣትዋ ኸ እንተለዋ ስማዕ፣ በብውልቁ ከዓ ትኽእል እዩ። ንሕና ግን ከም ኣዴታት ኣብዚ ዝግበር ዘሎ ንሕና ካብኡ ተበጊስና ኢና ከምኡ ኢልና። እንታይ ትብላ ኣለኽን? ኣነ ከም ምርዳእ ስኢነ እቲ ዘረባ። እንታይ ብዝኾነ ኣነ ናይ በልናዮን ኣብ ፍልልይ ክዛረባ ስለ ዝፀንሓ ንሕና ኣብ መንጎ ዝኾነ ኮይኑ ዝበፅሖ እዚ ፀገም ኣይኮነን መስለኒ። ከም ሕድሪ ጀጋኑ ንስኹም ካሲ እንታይ ቅድምቲ ናይ ሕድሪ ጀጋኑ ዝኾነ ኮይኑ ኣነ ናይ ፓልቶክ ቲፎዞ ኣይኮንኩን። ናይ ሕድሪ ጀጋኑ ይኮንኩ፣ ናይ ካልእ ኣይኮንኩ፣ ናይ ፓልቶክ ቲፎዞ ኣይኮንኩ። እሞ ሕድሪ ጀጋኑ እኮ ጌጋ ኣይተዛረበን። ንዛረቦ ዘለና ሕጂ ስምሑርን ብርኡርን ብሩ ሰብ ከዓ ደጊፎ እዩ። ሕጂ ነዚኣስ ከም ጌጋ ጌርክን ኣይትግለፅዋ ማለት እዩ። እሞ ኣነ ኣይፈልጥዎን። እዚ ዝኸይድ ዘሎ ማሕበር ኣዴታት ንሕድሪ ጀጋኑ ኢሉ ዝግስግስ ነገር ኣይኮነን። ኣነ ከዓኒ ናይ ፓልቶክ እወ፣ ክልተ እቲ ሕቶታት ነተን ናይ ሎሚ ዘለዋ ኣጋይሽና እወ፣ ንዓኣተን ናብ ሕድሪ ጀጋኑና ናይ መን እሞ ክሰምዕ? ናይ መን እሞ ክሰምዕ? ሓዲኹም ተዛረቡ። ኣብ ሓድሽ መደብ ተእትዋና ኣለኽን። ንሕና ንኽእል ዘለና ሕቶን ካብ ኣፍኩም፣ ካብ ኣጀንዳ ሒዝክን መፂኽን ኣለኽን። ካብ ኣፍኩም ዝሰማዕክዎ፣ ካብ ኣፍኩም ተኣትዋ ዲኽን? ግዜ ርእይቶ ተዛረባ፣ ዘይድሃብ ሕጂ ሕቶን ርእይቶን እወ። እተን ካልኦት ከ መን እየን? መን እየን? እሞ የረድኣኩም ኣለኹ። ኣነ ዕላማይ እዚኣ ተግቢረ ማሕበር ኣይኮንኩን። ሓድነትና፣ ሓድነትና፣ ኣደይ ደሃብ ትሰምዓኒ ኣለኽን ዶ? እወ፣ እሰምዕ ኣለኹ። ኦኬ። ንሕና ናብ ሕድሪ ጀጋኑ ክትኣትዋ ዝብል ኣይወፃናን። እንተኾነ ግን ሓፍትና ዋ፣ ኢላ እምበሪ። ሓንሳእ ደሓን ከረድኣክን። ሓድነትና እንታይ ኢላ? ደቂ ኣንስትዮ እንድሕር ክሳብ ክንድዚ ዓይነት ፍልልይ ኣለክን ኮይኑ፣ ፍልልያትክን ከተፅብባ ኣብ ፕራይቨት ንሕና ብደረጃ ሕድሪ ጀጋኑና ከነቀራርበክን ንኽእል ኢና። እሳ እያ እታ ኣብ ካልእ ርድኢት እምበኣር፣ ነዛ ትኸይድ፣ እዛ ትኸይድ ደላ፣ ንሕና እዛ ትኸይድ ደላ፣ ኣዴና ደሃብ ንዝኾነ ፍልልያት ዘለዎ ኤርትራዊ ምንቅስቃስ ይኹን ኤርትራዊ ንፍትሒ ዝኸይድ ዘሎ ንኸነቀራርብ ሙሉእ ሓላፍነት ኣለና። ከም ገዛ፣ ከም ተቓለስቲ። ዝኾነ ዓይነት ሰብ ትእዛዝ ኣይንፅበን ኢና። ፍልልይ ኣለኒ ዝብል ኣብ ፕራይቨት ከነቀራርቦ እሞ ናይ ሓባር ቃልሲ ዝነበሮ፣ ንሕና ስጉምቲ ወሲድና ባዕልና ከነቀራርበኩም ዝብል፣ ሓፍትና ሓድነትና እውን ኣቕሪባቶ። እምበኣር ንሕና ባዕልካትኩም ናብ ኣጋይሽና ዘሎ በል ሕራይ፣ ሰሚዐ ኣለኹ፣ ይርዳእ፣ ሰሚዐ፣ ሰሚዐ። ንሕና ምስዘን ኣሕዋትና ፍልልይ ኣለና ኣይብልናን። እዘን ግዝያዊ ኣዴታት ንሰላም ንፅውዕ ዘለና ንህዝቢ። ቅድሚ ሕጂ ተፈለና ኣይተራኸብና፣ ሕጂ እውን ንሕና ማሕበር ኣይኮንናን። ክትፈልጡ ናይ ሰላም መስርሕ ናይ ህፁፅ ኩነታት ኢና። ኣብ ዘይመንጠቢትኩም ኣይተእትዋ ኢድኩም። ምስዘን ኣሕዋትና ምስ ካልኦት እውን የብልናን፣ ፅልኢ የብልናን። ሰላም ጌርክን ድሕሪ ንስኻትክን ሰሪሕክን ንሕና ንዓኻትኩም ፋሕ ከነብል ኣይኮንና ንኽእል መደብና እሞ ዕድል ክንህብ ንኻልኦት ኣዲ መን እዩ ኢለን እንድየን የብልናን ሰላም ኢለን ምስዚኦም ኣይተቐበላኹምን። ሕቶኹም እኮ ነፂጎንኦ ኣብ ሕቶኹም ነፂጎንኦ። ሕራይ ተሰማሚዕና ክንመፅእ ንሕና ከዓ ኣነ ከም ኣነ ንሕና ከዓ ውድብ ኣይኮንናን። ኖ፣ ንሕና ኣይነፀግናን። ኣደይ ደሃብ፣ ኣደይ ደሃብ። ኖ፣ እዘን ኣሕዋትና ኢልክንኦም ካብ ብዛዕባ ፍራንክፎርት ኣይንዛረብን ኢና ኢልክንኦም። ኣንትን ኣደይ ደሃብ ሓንሳብ ዕድል ሃባ። ኣደይ ደሃብ። ብዝኾነ ኣደይ ደሃብ። ጠንቂ ንምፍጣር እንዲ መፂእ ዘሎ ኩሉ ውድባት ኖ፣ ኖ፣ ኣደይ ደሃብ። ስምዓኒ ንዓይ። ኣደይ ደሃብ ማዕረ። ሕጂ እንታይ መሲሉክን? እሳ ዝበለት ከነቀራርበክን እያ ኢላ። እንታይ ፅልኢ ኣለና? ኖ፣ ኖ፣ እሱ ምናልባሽ ክህልው ይኽእል ድዩ? የለን። ይዕበይ ይንኣስ፣ ይዕበይ ኣነ ይንኣስ ዘይፈልጦ ኣብዚኣ የለን። ኣደይ ደሃብ፣ ንዓይ ስምዕኒ። ኖ፣ ንሕና ግን ኢልናየን ክንራኸብ ኢና። ተረዳዲእና ክንራኸብ ኢና ኢልና ኢና። እስከ ብዝኾነ እዚ ብዙሕ ህዝቢ ተጸቢዩዎን ተስፋ ገይሩሉን ዘሎ ኣዴና ደሃብ ሰሚዕናኽን ስለ ዝኾና መደብ ሓይሊ መንእሰይ ሓወይ ደሓን ንሕና እንተ ሽሙ ከይኸውን ኣነሲ ኣብዚ ዝከታተሉ ዘለዉ ብዙሕ እንድዩ። ንሕና እቲ ጽቡቕ ሰናይ ሓሳብ እዩ። ኣብቲ ፅሑፍን ኣብቲ ዘረባን ስለ ዝረኣናዮ ካብኡ ድሕሪ እዚ ጌጋ ትሪኦ ኮይንክን ተን ኣሕዋትና ደቂ ኣንስትዮ እቲ ፍልልይ ዘሎ ኣብ መንጎና ኣፃቢብና ብሓደ ሓይሊ ኮይንና ክንሰርሕ ኢልና ዘምፃእናዮ ከም ሕድሪ ጀጋኑ ትጉሸትና ክንሓትት ኢና እንድሕር ብጌጋ ትርዳእና ኣለኽን ማለት እዩ። ንሕና ብክፍኣት ኣይኮንናን። ብክፍኣት ኣይንርድአኩምን ኢና። ናይ ብሓቂ ንሕና ግን ነብስና መኺርና ምስ ብፆትና ተማኺርና፣ ጠብዓን ንሕናስ መቃልሲ ኣለዋና ኣብዚ መድረኽ። ተላዚብና ግዜ ፈሊና፣ ከምዚ ሕጂ ሂብኩምና ዘለኹም ዕድል ክትቡና ንኩልና ከምቲ ዝበሎ ሓወይ ቅድሚ ቅሩብ ዘየረዳድእ ዘፈላለ ነጥብታት ከማን ብዙሕ የብልናን ሓቂ ዘረባ። በቃ እዚ ከዓኒ ኩሉ ወዲ ሰብሲ ንዕንቀፍ ኢና፣ ተዓንቀፍቲ ኢና። ግዜ ኮይንካ ተዓንቂፍና ዘይምለስ ነገር የለን። እቲ ሰላም ክፍታሕ ክመፅእ እንድሕር ኮይኑ ከዓኒ ንሕና ሰላም ፈጢርና ነቲ ንሕና ንደልዮ ዘለና ዓብዪ ሰላም ክንበፅሖ እንድሕር ኮይንና ንሕና ብቲ ናይ ንእሽቶ ዘሎ ክንእክቦ ኣለና። ብራቮ ጸጋ። በቃ የቐንየለይ። Thank you, thank you sister. ኦኬ፣ ኣብ ሕቶ ክንከይድ እሞኒ ዕባይ ማይ ተመናይ እንተለኽን ኮይንክን በጃኽን እቲ ኣርእስቲ ሒዘንኦ መፅአን ዘለዋ ዘን ኣሕዋት ኣብኡ ተኸድና። እዚ ሱቕ ኢልካ ኣብ ሸንኮለል ከም ዝባኽም ሬድ ኣልየላ ፀኒሓ ኢሉ መንእሰይ ሓወይ ኣድላይ ዘይኮነ እሞ ከዓ ኣብ ቅድሚ ፈታውን ፀላእን መዓት ህዝቢ ተመኪሩ ከሎ ንሕና ኣብ ሸንኮለል ክንኣቱ ንዓኣ ንክዓፁ ኢለ እዛ ጀሚረያ ነበርኩ ዓንተወይ ኣብ ከምኣ ንኸይትድገም። ለኣኑ ኣብዚ ሲ ክንደይ ሪኮርድታት ዝግበር ኣሎ ኖ፣ ክንደይ ፀላእን ፈታውን ዝሕጎሰሉ ሜድያታት እዩ። ስለዚ እቲ ፍልልያትና ኣብ ዕፁው ክንኣልዮ ዝብል ሕልና እዩ። ነዚኣ ክዓፅዋ ፈቲነ ነይረ፣ ግን thank you የቐንየልና። ዕባይ ማይ ተመናይ እንተርሕና ኣሎ ኮይንኪ ናባኺ መድረኽ። ኣለኹ ኣለኹ። ሰላም ሰላም ሓድነትና፣ ሰላም ክቡራት ገዛ ኩልኹም፣ ሰላም ኣጋይሽና፣ እንቋዕ ደሓን መጻኽን። ይስማዕ ኣለኹ ዶ? ቅድሚ ስቕ ኢለ ሃለው ከይብል ከይቅፅል።